سلام يلن سلام يلن سلام بزاري مو يبلي سلام يلن سلام سلام هاجر علمو هاجر خدانو هالكلات يلي تسمعون الرجلو ملاسي يبلون هاجري مسبلة حيالي وزهزبي لتزستو على مري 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 ملاسي يبلون عندي أمانو نري مي نري مي نري مي انتايلو نري مي نري مي نري مي انتايلو حمي يا قالو حمي يا قالو صنع قالو زهزبي حمي يا قالو صنع قالو سكير قالو حجونا يبليو السلام يلن سلام يلن سلام بزريمو يبليو السلام يلن سلام سلام حد حدك قتلو عرقت زغوانو حمام بازحو فوس زعقنو نقينا ندقفو نقول عزقنو قدم يزفلطو قربت كي تخدنو مري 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 ملاسي يبلون عندي أمانو نري مي نري مي نري مي انتايلو نري مي نري مي نري مي انتايلو حمدي يا قالو حمدي يا قالو صنعي قالو زهزبي حمدي يا قالو صنعي قالو سكير قالو سلام عليك سلام بزهاجر سلام سلام على يلن سلام على بزهاجر يلن سلام على سلام تخطات نايس channel كما تكونوا سناي كتكونوا ناي وتر تمنيتنا بهجنانيو لومون كم وترو أقداسن وانا وانت حستوتات حزنا لكم متسينا لنا سامو داتا نايز مدب مسانا كتصنحو لايك مقبار شير مقبار كمون ريتوهم بحانات من قدم مقداف نزي صراحنا كتحجزون كتدقفون وتوم كم تقبروا كل زيادة معنا مسكنكم هلو مارستي مساتي أقداسي كالتي فزك عيرزو لو كنا تات كنرينا بس قونا بي جون انتخونه مورب كبابينا فوكس زخونه بزح من قسقاسات قال يوم حدا قنياتات قال يوم لما قرب تسفازو بكونتات كنركن فتنينا لذي مجمريا ببحرنا خنجمر what's going on بكيه بحري Return to the Red Sea route after long detours around the Cape of Good Hope is the key thing to watch for in container shipping next year. That return would first lead to congestion in European ports, which would be followed by intensified rate pressures and then a stabilization in costs. But in this report, we decode that and more. Take a look at this. انتاينا نسمع زلنا دحري ناي almost كل عامات كبابي كيه بحري ويون بحرنا بحفشا مسمر ناي نقدي متن ناي مسمر ناي نقدي زنبري بسنكت حوتو زق بقسو كنتات ويون نو بسنكت اسرائيل قبل علي حزب غازا تقبرو زنبرتهم حوت دما ابني حزب غازا كنكونينا بمبال تقاومو من مسمع زقبرو وسقمتي دارقا اتي مسمر ناي نقدي بعبي تسناخيلو دحر مزنا ناب نبور سرح نخملس تخلوتات كم زلو يم زنقرو زلو እዚ ድማ እንታይ እዩ ሓደ ካብቲ ኤርትራውን ተደላይነት ናታ ኣዊ ዝምርኮስ ምክንያቱ ሓደ እቲ ዝነበረ ኩነታት እንታይ ናይልና ዘይተደልየ ፀላእትን ሓይልን ናብ ከባቢና ከም ዝውሕዙ ይገብር ነይሩ ብዓብዩ ናይ ሴኪሪቲ ፀገም ንዝነበረ የጋድድ ነይሩ ካልኣይ ድማ ከምኡ ድማ ኤርትራ እኮ ኣገዳሲት ትኸውን እቲ መስመር ናይ ቀይ ባሕሪ ኣብ ዙርያና ስለ ዘሎ ጥራይ እዩ ስለዚ ከም ትሪእዎ ዘለኹም ኣብ ጀነራሊ ስዊስ ካናል ክሳብ 15% ናይ ዓለማዊ ንግዲ ናይ ንብረት ዝቆፃፀር ስዊስ ካናል ክንብል ከለና ድማ ቀይ ባሕሪ ድማ ቡ መንፅር ክትሪኦ ትኽእል ኢኻ ክሳብ 30% ናይ ብኮንቴይነር ዝንቀሳቐስ ንግዲ ድማ በዚ ስዊስ ካናል ብግብፂ ገይሩ ብዓብዩ ድማ ብገማግም ባሕርና ወይ ብባሕርና ኣቢሉ ዝሓልፍ እዩ ስለዚ حوت نزق دايزين نوح وان أقوانادي بومدحر مزنح እናተዳኸሙ ከይዶም ጥራይ ዘይኮነ ሓደ ኣገዳሲ ፍጻሜ ኣብ የመን ይፍጸም ከም ዘሎ ክንሪና ልዕሊ ኩሉ እታ ንዖም ትሕግዝ ዝነበረት ኢራን ንባዕላ ኣብ ፅቡቅ ቅርፂ ስለዘየላ ኣብ መንጎ ኢራንን ኣብ መንጎ ሑትን ዝነበረ ኩነታት ተበቲኹሎ ዝብል ዘረባ ይውረሎ ወይ እውን ሑቲ ምስ ኢራን ዝነበሮ ዝምድና እናዛሕተለ ከም ዝኸደ እዩ ዝንገር ዘሎ እዚ ድማ ነቲ ዝነበሮ ኣቃውማ ብዓብዪ ክፀልዎ ከም ዝኽእል ምክንያቱ
بزينا إيران دقف عبي نجر كجبر هيكلني عبي علي دما تزعبي إجران أسوان وريدوا مالو بعبي تحجرهم دما متعوتنا عبيت حيلتها كوين على نسوون كنرينا سلزي كل زين تايفتيرو لنا توم بفلاي كم بعد دونالد ترامب عمسلو جماعة كحي بحري حدا جنيا كهون يبلون صتنا كحي بحري ويون مسمرنا ينقدنا كحي بحري جدا كفتح له زبل زنبرة نوعو قرب تسفاز زب كنتاتيو بقمت قالوا زين تاي مالتنا يو دحري كلت عمت عبيلو مسمرنا ينقدي كاب دبوب أفريقيا عبيلو أفريقيا ملو سخلل زنبرة بغيه بحر نكخيد أبز قرار بلو زلو أبي أحمد عسد دليل كوينات مخابقس انتدليو اقرات رادي كونس مريم متشون كي هارمو خماني زفر مخنياتو كل التعامت وكتبانا أوروبا وطبعا أمريكا بزح واقع كفيلنا بزي زنبرنا مسمر نقدم السنخال بحالتيهم كلها تشاينا كلها يوم قطعات بزي كلهم راشيا يتحقوسن تشاينا يتحقوسن هاجرات عربية يحقوسن أمريكا يحقوسن أوروبا يحقوسن مخنياتو نقدن كلها ما قد أسل زخوني سلازي الحركة اللي تعمد عرفت نركب على نابزولو زلو أبي أحمد عسد دليلو مسمرنا ينقدي شكر كفترو الله بزخل زلو كنتات ما نم كد كفاز زخل كم زي لنر لنا عربلو مخنياتو እዚ ኩነታት እዚ ናብ ብዙሕ መንገዲ ዝኸይድ ዘሎ እስራኤል ድማ ኣብዚ ቦታ እዚ ዓብ ተራ ዘለዎ ሃገር ከም ምዃና መጠን ንዑ እውን ኣስተባሂልና ክንሪኦ ክንክእል ኣለና ንቐፅል ካልአይቲ እንታይ ትካየድ ኣላ መጀመርያ ለንቀነ ኣብ ዶሓ ዘጋጠመ ክንርኢ ኢና ኣብ ዶሓ ክልተ ነገራት ኣጋጢሞም ኣለዉ ኢራን ብኣካላ መፅያ ዝበለቶ ክንሰምዕ Rabin decided to replace the enemy in order to convince the Israeli populace that it needed to talk to the Arabs. And that enemy was Iran. Isn't it time for our Arab friends to wake up and smell the coffee? We want to work with the Arabs. We have paid a heavy price. I tell you, not a single shot has been fired in the past 45 years by any of our so-called proxies in order to advance our interests. They have been fighting for their own interests and we have been paying Iran. እዚ ናይ ኢራን ሚኒስትር ጉዳያት ወፃኢ ዘሎ እዩ እንታይ ዝብሎም ዘሎ ኣብዚ ሕጂ ኩነታት ሓደ ነገር ከነግደልኩም ንደለና ኢሉ እስራኤል ምስ ምንታን መርሕነት ናይ እስራኤል ምንታን ምስ ዓረብ ዝገብሩ ዕርቂ ብህዝቢ እስራኤል ንዓመታት ፀላእትኩም እዮም ትብሎም ዝነበርካ ምስ ዓረብ ዕርቂ ክትገብር እንድሕር ኮንካ እንታይ ክትፈጥር ኣለካ ሓደ ፀላኢ ክትፈጥር ኣለካ እዚ ፀላኢ እዚ ድማ ኢራን እዩ ንኢራን እታ ዝሰይጠነትን እታ ሓደገኛ ሃገርን ጌርካ ቀሪፅካ ንኢራን ንምቁፅፃር ምስ ዓረብ ክዕረቂ ዝብል ፖለቲካዊ ፀወታ ትፈጥር ኢሉ እዚ ኸ እንታይ እዩ ኩሉ ግዜ ፀላኢ ጌርካ ነዚ ፀላኢ እዚ ክንዓፁን ከነዳኽምን ምንታን ካልኦት መሓዙት ክንፈጥር ኣለና ኢልካ ናይ ቀደም ፀላእቲ ከም ዝነበሩ ክሰርሕ ትጅምር ስለዚ ንሕና ኣብ ዝሓለፈ 45 ዓመት ንሕና ይኹን ወላ እውን እቶም ምሳና ዝሰርሑ ትብልዎም ሓይልታት ንዓና ንረብሓና ኢሎም ናባኹም ዝተኮስዎ ነገር የለን ብናትና ንዓና ንኢራን ዓብ ዋጋ ንኸፍል ኣለና ንሕና ከም ፀላእቲ ተቆፂርና ንሕና ምስ ዓረብ ግን ፀገም የብልና ምሳኻትኩም ፀገም የብልና ወላ እውን እቶም መሻርክትና ትብልዎም ዘለኹም ባዕሎም ኣብ ዓዶም ንዝመፅኦም ዘሎ ረብሓ ሕዝቢላ እንተኮይኑ ፀገም ስለ ዘለዎ ምስ እስራኤል ዝበሃል ዘሎ ሓማስ እንተኾነ ፀገም ምስ እስራኤል ስለ ዘለዎ ሕውት እንተኾነ ፀገም ኣብ ዓዱን ኣብ ሃገሩን ገጢምዎ ስለ ዘሎ ዝቃለስ ዘሎ እምበር ንረብሓ ኢራን ኢላ ኣይኮነ ዝቃለስ ዘሎ ስለዚ እቲ ኩነታት ተቐቢልኩም ንሕና ምሳኻትኩም ክንሰርሕ ኢና ንደሊ ምሳኻትኩም ፀገም ኣይንደልን ኢና ነዛ ዘረባ ናይ እዚ ድማ ዘገርም ዝገበራ መን ፈሊጥኩም ኣለኹም ናይ ስዑድያ ልኡኽ ድማ ኣብኡ ኣብቲ ናይ ዶሓ ዝነበረ ሰሚት ዝበሉካ ከስማዓኩም እየ እዚ እንታይ ማለት እዩ there is a big shift ኣብቲ ናይ ማእከላይ ምብራቅ ኣሜሪካ ድማ ብዓብዪ እንታይ ኢላ ኣሜሪካ ፖሊስ ናታ ማእከላይ ምብራቅ ኣገዳሲ ይኮነና ኢላ እዚ ማእከላይ ምብራቅ ድሕሪ ሕጂ it's not a big deal ንዓ ኢላ ማለት ባዕሎም ሽግሮም ክፈትሑ ዝኽእሉ እዮም ብቁጠባ ሃብቲሞም እዮም ስለዚ ቀዳምነት ኣይንህቦን ኢና እንታይ ማለት እዩ እዚ you better solve your things ነገራትኩም ባዕልኩም ትፈትሑ እያ ትብሎም Iran has paid and we are resentful to our Arab friends because we supported the Arab cause more than the Arabs did. And we get to be blamed. We supported Palestine more than any Arab country supported Palestine. You know, I'm under 2 American designations. እንታይ እዩ ዝብል ዘሎ ምስ ብዓረብ ድማ ዓብ ቂምታ ኣለና ኣብ ልዕሊ እዞም ሃገራት ዓረብን ህዝቢ ዓረብን ምክንያቱ ብዓይኒ ዓረብ ተሪኹም ፈለስጢማውያን ኣሕዋትኩም እዮም ንዓኹም ሱን እዮም ከምኡ ድማ ካልኦት ሃገራት ዓረብ የመን እውን ከማኹም እዮም ብዙሕ ነገራት ንስኻትኩም ክትገብርዎ ዝግባኣኩም ንሕና ክንገብር ብዙሕ ዋጋ ከፊልና ኣሉ ኣክንድኩም ዝገበርና ግን ከም ፀላእትን ከም ክፉኣትን ጌርኩም ክትሓርሙናን ምስ ፀላእትና እናተሓባበርኩም
مس إسرائيل نتحابركم مس أمريكا نتحابركم تقبرونا زلكم كلا رسيو هجي تا ناي مودة تا قداي كوينا زلا كل تنقرات كريكمي هذا إيران زبلت تطرح قداس يكونن سعودية انتهي تبلها بزكونة تاتزي قطر انتهي تبلها بزكو قداي زي كنرينا إمارات زبال كابون فنتز زبالي يسو نبينو كنريوس لزغنا let's stop for a while مغنيات بزعبو سفع زبالها رسك بلاناي سعودية انتهي تبلها لما نسمع مجمريا Highness, when you look at what is happening in the region today, who is the greatest threat to regional stability? Is it Iran or is it Israel? Well, I think ታሕቶ እንታይ ትብል ዘላ سعودية ማለት ኣብቲ ከባቢቲ እቲ ዝሓየለ ሃገር እዩ ስለዚ እዚ እቲ ማእከላይ ምብራቅ ዝበሃል እሞ ንርአዮ ቁርብቲ ለይቲ ካርታ እውን ምስራናዮ እንዲ ዝበርሃልና እዚ እንድሕሪ ኮይኑ እቲ ማእከላይ ምብራቅ ዝበሃል ዘሎ سعودية እቲ ዝዓበየ ሃገር እንድሕሪ ኮይኑ ኣብቲ ከባቢቲ ዝዓበየ ኢንፍሉወንስ ዘለዎ ድማ سعودية እዩ ኢራን ድማ ፊቶም እያ ዘላ ስለዚ እዚ ንሪኦ ዘለና ከባቢ እንድሕሪ ኮይኑ سعودية ዳርጋ ምስ ኩላቶም እቶም ሃገራት ዓረብ ዝበሃሉ ዶብ ዘለዋ እውን እያ እዚ ምስ እስራኤል ዶብ ኣለዋ ምስ ግብፂ ዶብ ኣለዋ በባሕሪ ኮይኑ ምስ የመን ኣለዋ ምስ ዑማን ኣለዋ ምስ ቀጠር ኣለዋ ምስ ኢማራት ኣለዋ ምስ ኩዌት ምስ ኩላቶም ኣለዋ ምስ ኢራቅ ከምኡታት እውን ስለዚ سعودية ማለት ምስ ብዙሓት ርክብ ዘለዋ ዝዓበየት ሃገር እያ ሕጂ ኣብዚ እዋን እዚ መን እዩ ኣብዚ ማእከላይ ምብራቅ እቲ ዝዓበየ ፀላኢ ዘሎ መን እዩ ትረባሽ ዘሎ ቀደም እንታይ ዝበሃል ዝሓለፈ 50 ዓመት ብውዕድ ካብ 7 ጀሚሩ ቀዳመይ ትረባሽት እስራኤል ኣይኮነን ትቁፀር መንዳ ኢራን እያ ትቁፀር ነይራ ሕጂ ግን እንታይ ይብሉ ኣለዉ መን እዩ ትቐንዲ ዝርብሽ ዘሎ ንዝብል ሕቶ ንስማዕ at the moment, definitely it is Israel. We've seen that Iran has been dealt a strong hand by the United States, and events in Lebanon with the diminishing of Hezbollah, the change of regime in Syria have obviously affected Iran's ability to affect and to influence events in the broader Middle East. Israel, I think, is feeling its oats, if I can say that, by bombing Syria almost on a daily basis. እንታይ ዝብል ዘሎ ብሓፈሻ ኣብዚ እዋን እዚ ዝዓበየ ፀገም ናይ ዞባ ኮይኑ ዘሎ እስራኤል እዩ እዚ ምባል ከማን ኖርማሊ ትብዓት እዩ ዝሓትት ምክንያቱ እስራኤል እናቃፀለትን እናባላሸወትን ካላ እንታይ ካ ክትብል ዘለካ እስራኤል ኣይትጠቕሳን ኢኻ just ካልእ ኣርእሲ ኢኻ መህደሚ ኣርእሲ ድማ ኢራን ኢኻ ትብል ስለዚ ኢራን ኣብዚ እዋን እዚ ሓደ ንኣሜሪካ ብዘሕጉስ ድማ ዮም ታክቲክ ናይቲ ዲፕሎማሲ ቀረይዎ እስራኤል እያ ክንብል ከለና ኢራን ኣሜሪካ ስለ ዝሃረመት ኣሜሪካ ዳኺማታ እያ ስለዚ ኢራን ተዳኺማ እያ እንታይ ዘጂ ትብል ሕይ سعودية ምስ ኢራን ሽግራት ትፈትሕ ኣላ ዲፕሎማሲ ናታ ትገብር ኣላ سعودية ቻይና ድማ ተቀራርቦም ከም ዘላ ሕጂ ኦልሬዲ ብዙሕ ዲፕሎማሲያዊ ርክብ ናቶም ኣብ ዝሓሸ ደረጃ ይበፅሑ ዘሎ ስለዚ ምስ ኢራን ስለነማሓሽ ዘለና እንታይ ኢሉ ካልእ ፀገም ክፈጥር ስለ ዝኽእል ኢራን ኦልሬዲ ብመንገዲ ኣሜሪካ ዓቕምታታ ብገዳን ብኩሉ መንገዲ ኣዳኺሞማ እዮም ስለዚ ኢራን ፀገም ኣይኮነትን ኣብዚ እዋን እዚ እታ ፀገም ዘላ እስራኤል እያ እስራኤል ድማ ንኩሉ እቲ ከባቢ እያ ትረብሽ ዘላ ሱርያ እውን ሕጂ ትሓርም ኣላ ሊባኖስ ትሃርም ኣላ ንካልኦት እውን ፀገማት ትኾን ዘላ ስለዚ እስራኤል እዩ ኣብቲ ከባቢና ኣሸጋሪ ዘሎ ሓይሊ እዩ ዝብል ዘሎ ስለዚ እዚ ድማ ቅቡል ነገር እዩ ስለ እንታይ ኢና ንርኢ ዘለና እስራኤል ኣብ ብዙሕ ቦታታት እቲ ትክክለኛ ኩነታት ናታ ይንፅር ኣሎ ካልኣይ ከምዚ ዘብሎም ዘሎ ኩነታት ድማ እንታይ እዩ ንኢራን ንክውድስ ዘግብሮም ዘሎ እንታይ እዩ እዛ ሕጂ ዘርእየኩም እያ እዚ ኩሉ እዚ ዝብለኩም ዘለኹ ንኤርትራ ገዳሲ ነገር እዩ ኩሉ እዚ ንብሎ ዘለና ምስ ኤርትራ ብቐጥታ እንተደይበልናዮ ርክብ ዘለዎ እዩ ኤርትራ ድማ ኣብዚ ጉዳይ እዚ ኣይሆፕ ክትፃወተሉ ትኽእል ባይታታት ብዙሕ እዩ ዘለዋ ምክንያቱ እቲ ከባቢና ክሳዕ ክንደይ እናተበላሸወ ከምኡ ድማ እናተቀያየረ ይኸይድ ከም ዘሎ ብርግፅ ኤርትራ ንፅቡቅ ገይሮም ከም ዘንብቦ ፍሉጥ እዩ ግን ኣንቢብካ ትጥቀመሉ ደንረብሓኻ እዩ ትሕቶ ኣቡ we will see እንታይ ክግበር ይኽእል ኸውን ወይ እንታይ ይግበር ኣሎ ኣብዚ ሕጂ ንስዑድያ ተቐዳማይ ስጋታ ኮይኑ ዝነበረ ድሕሪ ኢራን ወይ እውን ምስ ኢራን ማዕረ ሑት እዩ ሑት እንታይ ይብል ኣሎ shift that's happening across West Asia, a region where shadow wars, secret channels and also proxy power politics has shaped the map for decades, a region where Iran's axis of resistance once held together militias across Yemen, Iraq and Lebanon are now seeing that axis crack under its own weight. And our next report gets you the details. So እንታይ ዝብለና ዘሎ እዚ እቶም ኢራን ኩሎም ትጥቀመሎም ዝነበረት ሓይልታት እቶም axis of resistance ዝበሃሉ ኣብ የመን ክኸውን ከሎ እቶም ሑቲ ዝበሃሉ ኣብ ሲርያ ክኸውን ከሎ ሕዝብላ ኣብ ኢራቅ ነይርዎም ከምኡ ድማ ኣብ ጋዛ ድማ ሓማስ ነይርዎም ኩሎም ዞም ኣብ ሲርያ ድማ ብዓብዩ እቲ ናይ ኣሳድ ረጂም ዝነበረ ማለት እዩ ብምሎም እቶም ፕሮክሲስ ናይ ኢራን ሓደ ብሓደ
ከም ዝወደቁ ዝንገር ዘሎ ስለዚ ኢራን ኣብ ዝዋን እዚ እቶም መሻርክታ ስለዚ ተኣለዩ ኣብ ፀወታውን ኣዝያ ተዳኺማ ከም ዘላ ዝንገር ዘሎ እዚ ኻንታይ ዝፈጥር ዘሎ ሑቲ ንባዕሉ ካብ ኢራን ዝኣክል ሓገዝ ይረክብ ስለዚ የለ ናቱ መንገድን ናቱ ኣካይዳን ክመርፅ እዩ ወሲዱ ዘሎ ዝበሃል ዘሎ መርኣያ ናቱ ድማ እቲ ኣብ ቀይ ባሕሪ ዝገብሮ ዝነበረ ኩነታት እውን ንባዕሉ እውን ኣዛሕቲልዎ ከም ዘሎ ወላ እውን ሚቲ ካብ ሚቲ ገዲፍዎ እንተዘይተባሃለ ኣዛሕቲልዎ ከም ዘሎን ኢራን ድማ ነቲ ዝነበረ ኣገባብ ኣካይዳ to some extent ገዲፋቶ ከም ዘላ ወይ እውን ኣቋሪፃቶ ጠቕላላ ዲ ወላ ንግዚኡ ጠጠው ኢሉ ከም ዘሎ ዝንገር ዘሎ እዚ ድማ እንታይ ዝፈጥር ዘሎ መጀመርያ ሑቲ ዝገብርዎ ዝነበሩ ኩነታት ወላ መጀመርያ ፅቡቅ እንተነበረ እናቐፀለ ኣብ ዝኸደሉ ኣነ ብተደጋጋሚ ኢለ ንዓና ኣብ ሓደጋ ይትውን ኣሎ ኩሉ ዝንሪኦ ዘለና ንኤርትራ ሓደጋ ዝእትዋ ጉዳይ እምበር ንኤርትራ ዘርብሕ ኩነታት ኣይኮነን ምክንያቱ ነዚ ሑቲ ክንኣሊና ክብል ገጅፍ ወታደራዊ ዓቕሚ ናይ ኣሜሪካ ናይ ኤውሮጳ ኣብቲ ከባቢ ይመፅእ ነይሩ እዚ ከዓ ፀገም ዝፈጥር ቦታ ክንደሊና ኣብዚ ኮፍ ክንብል ክንደሊና ስለዚ እንታይ ክንገብር ኣለና ምስ ኤርትራ ምርድዳ ይብልና ዶ ሪጂም ቼንጅ ንዝብሉ ንሓግዞም ካልእ ነገር ከምዚ ክንገብር ኣለና ስለዚ ካልኦት መጋበርያታት ነቲ ዕድል ተጠቂሞም ብፍላይ ኢማራት ድማ ነቲ ስኻትኩም ዘለኩም ቦታ ኣብ ምድልዳል ኣነ ክሕግዘኩም ስለዝኽእል ነቲ ናተይ ዕላማ ደግፍዎ ምንታን ኣነ ድማ ዝበለፀ በይስ ኮይነ ከም ናትኩም መሻርክቲ ክሰርሕ ኢላ ትንቀሳቐስ ስለዝነበረት እቲ ኩነታት ናብ ካልእ ክኸይድ ከም ዝኽእል ዝነበረ እንትኾነ ኣጋጣሚ እቲ ኩነታት ተቐያይሩ ሕጂ ኢራን ነቲ ኣብ ከባቢኣ ትገብሮ ዝነበረት ከም ዝቐየረት እዚ ድማ ንስዑድያ ኣዝዩ ኣገዳሲ እዩ ምክንያቱ ሑቲ ሓደ ካብቶም ቀንዲ ዘፍርሆም ዝነበረ ሓይሊ እዩ ምክንያቱ ገጀፍቲ ሚሳይላት ነይሩ ኣብ ውሽጢ ስዑድያ ድማ ሃሪሞም ይቅድሚ ሕጂ ናይ ነዳዲ ቦታ ናቶም ሃሪሞም ሕጂ ግን ስለዚ ተዳኸመ ሑቲ ልክዕ ከም ዝተዳኸመ ዝፈለጠት መን ቀዳማይ ካብ ስዑድያ ንላዕሊ ኢማራት ነቲ ብኮቲ ተጠቂማ ስጉም ትጀሚራ ኣላ እዚ ከዓ ኣገይን እቲ ኩነታት ክድቅስ ከም ዘይብሉ እቲ እስራኤል ቀደም ትገብሮ ዝነበረት ሎሚ ኢማራት ክገብሮ ጀሚራ ኣላ እዚ ከዓ ዘገርም ኩነታት ኢና ንርኢ ዘለና ምንቅስቃሳት ክሳዕ ክንደይ እቲ ፀገም ከም ዘይቋርፅ ጥራይ እቶም ተፃወቲ እዮም ዝቕይሩ እምበር እቲ ፀገም ኩሉ ግዜ እናቐፀለ ዝኸይድ እዩ ንቐፅል እስራኤል ከሱቕ ኢላ ድያ ክትርኢ ከምዚ ኩነታት እስከ ንስማዕ ኣብዚ Israel's Prime Minister Benjamin Netanyahu says the second phase of the US plan to end the war in Gaza is close, but he cautioned that several key issues still have to be resolved, including whether a multinational security force will be deployed. He was speaking as German Chancellor Friedrich Merz made his first official visit to Israel. Merz said he believes a durable ceasefire in Gaza is possible and rejected any role for the militant group Hamas. ናይ ጀርመን ቻንስለር ኣብ እስራኤል ኣብ ዝገሸሉ ዘሎ ኣብ ዝበፅሓሉ ዘሎ ኣከራኸርነት ነይሩ ግን በቲ ኮይኑ በቲ እንታይ እዩ ዝብል ዘሎ ዝኾነ ይኹን ናይ ሓማስ ወታደራዊ ኣቃውማ ክህሉ የብሉን እስራኤል ድማ ቱ ስቴት ሶሉሽን ዝበሃል ኣይቅበሎን እየ ትብል ኣላ ብዙሓት ሃገራት ዓለም ክልተ ሃገራት እስራኤልን ፈለስጢንን ዝበሃላ ጎኒ ጎኒ ኮይነን ዝነብራሉ ንሱ እቲ መፍትሒ ክኸውን ዝኽእል ክብላ ከለዋ እስራኤል ድማ ከምኡ ዝበሃል ነገር የለን ኣነ ይቅበሎን እየ ትብል ኣላ እዚ ዘረባ እዚ ንብዙሓት ሰባት ዘገርም እዩ ግን ዘገርም ካይኮነን ነተንያሁ ፍሉጥ ነገር እዩ ዶናልድ ትራምፕ ኣብ ኢደይ ስለ ዘሎ ኣብዚ እዋን እዚ ዝደለኽዎ ክገብር ክእል እየ ዝብል ኣካይዳ ናቱ ኣብ ተደጋጋሚ ዝስማዕ ዘሎ እዩ ኣብ ከምዚ መድረክ ከለና እንታይ እዩ ዝበሃል ዘሎ ንእስራኤል ንቀዛ ከም ዝትርእይዎ ዘለኹም ሓመዳ ንላዕሊ ገይሮማ ከብቅዑ ነዚ መን እዩ ክፅግኖ እንታይ ክኸውን መፃኢ ናይ ቀዛ ዝብል ሕቶ ኣብ ዶሓ ኣብቲ ኮንፈረንስ ኣገራሚ መልሲ ኣጋጢሞ ነይሩ ስምዑ እስከብዚ Now there's the question of who rebuilds Gaza, which has of course been completely destroyed, and who pays for it. And I don't wonder, I just imagine with total certainty that you will be asked to pay for the rebuilding of Gaza. Why would you do that? Why would you rebuild a region that's been destroyed by a country that also bombed you? Well, look, Tucker, here... እንታይ ሕተት ኣሎ ትሕቶ ካብ ታኮ ካርልሰን እዩ ዝሓቶ ዘሎ ሚኒስትር ጉዳያት ወፃኢ ናይ ቀጠር ሓደ ጉዳይ ናይ ቀዛ ንውሰድ ሕጂ ኢልዎ ቀዛ ዚሮ ኮይኑ እዩ ኩሉ እቲ ተታቅርፂ ዓኒ እዩ ዝዕንዎ ድማ ዘጠራጥር ኣይኮነን ሙሉእ ብሙሉእ እስራኤል እዩ ስለዚ እስራኤል ዘቃፀለቶን ዘጥፈአቶን ዓዲ እንኳላይ ንቀዛ ጥራይ ዘይኮነ ንዓኻትኩም ድማ ዝተኮሰትልኩም ስለምንታይ ንስኹም ኣብ ፅገና ናቱ ገንዘብ ከተበርክቱ ትሕተቱ ከመይ እቲ ሎጂክ ዝሰርሕ ብኸመይ ክኸውን ዝኽእል ኢሉ ይሓተሉ it's a very good question ምክንያቱ ዶናልድ ትራምፕ እንታይ ኢሉ እስራኤል ዘዕነወቶ መን ካንፆ ኢሉ ሃገራት ዓረብ ኣብቲ ከባቢ ዘለዋን ካንፆ ኢሉ ንምህናፁ ገንዘብ ዝኸፍላ ስንን ኢሉ እንታይ ማለት እዩ እዚ እስከ ስምዑ ዋዛ ዘረባ እዚኣ ተገርም እያ እኮ ዘገርም ኩነታት ኢና ንርኢ ዘለና there is like a very say like an ironic situation when you look at like two conflicts happening at the same time and you are hearing
like many, about when it comes to the Russia-Ukrainian conflict, that Russia should fund all the reconstruction and their assets should be seized to fund all the reconstruction of Ukraine. While when you are talking about Gaza and Israel, flattened this land, and you say that Israel has the responsibility to rebuild what is destroyed, they will tell you no. You will have, as a region, you will have the responsibility to do so, and it's really very ironic double standards when you look at it. From our side, as a state of Qatar, we will continue supporting the Palestinian people. زوم قطر سخواص عمدي خاطب الذين زكنتات كسمع كلها انتي زبل زلو ابزي حدا ነገር ክንጽረልካ ዘሎ ኩነታት ከብርሃልካ ይደሊልዎ እቲ ዘረባ ንሰምዖ ዘለና ወይ እውን እቲ ክልተ ሰለስተ ዓይነት ስታንዳርድ ዝገራጮ ዘረባን ዝገራጮ ኩነታትን ዘገርም እዩ ዘለና መድረክ ብላሎ ኣብዚ ዋን እዚ ኣብዘን ዝሓለፈ 3 ዓመት ክልተ ዓበይቲ ግርጭታት ሪና ኣለና ኢሉ ዩክሬንን ራሽያን ዝገብርዎ ዘለዋ ኩናት ክርኢ ከለና ኣብዚ ድማ እስራኤል ኣብ ርእሲ ጋዛ ትገብሮ ዘለኻ ሪና ኢሉ ኣብ ጉዳይ ናይ ዩክሬን ተኾነ ራሽያ ስለ ዘጥቅዐት ኩሉ እቲ ኩነታት ራሽያ ክትከፍሎ ዘለዋ ተባሂሉ ናይ ራሽያ ገንዘብ ናተሰርቀ ንዩክሬን ንምዕጣቕን ንዩክሬን ምህናፅን እሱ ክኸውን ዘሎ ኢላ ኣሜሪካ ብዓበይቲ ጉዝጉዝ ኤውሮጳ ሕብረት ድማ የጣቅዕ ኣሎ ሙሉእ ብሙሉእ ድማ ናብዚ ፖሊሲ እዚ ደፊኡ ረጊፁ ክኸይድ ንርኢ ኣለና ኢሉ ኣብዚ ድማ ተመሳሳሊ ኬስ ክነሱ እስራኤል እያ ነቲ ኩናት ጀሚራ ተሃርም ዘላን ትጨፍጭፍ ዘላን ኩሉ ትዕንወት ድማ እስራኤል እያ ፈጢራቶ ስለዚ እስራኤል ንዝደምሰሰቶ እስራኤል ደይኮነትን ክትከፍሎ ዝግባእ ዋው ከቢድ ሕቶ እዚ ኖርማል ሕቶ እንዲ ኖርማል ሪእቶ እዚ ሓደ ኮመን ሰንሲ ሓንጎልካስ ቀዳማይ መልሲ ዝባካ ዘዕነዎ ንሱ ክኽዕዝ ዘለዎ ይድብል እስራኤል ግን በዓላ ኣጥፊኣ ካልኦት ክኸፍልዎ ኣለዎ እያ ትብል ናይ ዓለምና ሕጊ ኣብ እስራኤል ክኸይድ ከሎ ኩሉ ግዜ ዝቕየር ካልኦት ኩሎም ከምዚ ክገብሩ ይኽእሉ እዮም ኣብ እስራኤል ክኸውን ከሎ ግን ይቕየር እስራኤል እናደብደበት ከላ ምስኪን ሃገር ተባሂላ ጸሎት ትገብረላ ጸሎት ክግበረላ ኣለዎ በሃል ማለት እዩ ቦምባታትን በአርበጅን እናጨፍጨፈት ከላ ኣምላኽ ዝሓረዮም ኣምላኽ ካይሕግዞም ኣሎ ይበሃል ታላይ ሕግ ናይ ዓለም ኣይምልከቶምኒ እገዳ ኣይምልከቶምኒ ተፅዕኖ ኣይምልከቶምኒ ወላ ሓንቲ ይምልከቶምኒ ልዕሊ ኩሉ ድማ ኩሉ ዓይነት ዕንወት ምስ ገበሩ ካሕሳ ድማ ወይ እውን ምዕራይ ናይ ትእዛዝ ኣፍረስዎ የለን ካልኦት ክገብርዎ ኣለዉ ስለዚ እቲ ዳብል ስታንዳርድ በቃ ዕውር ዝርዮ እዩ ወይ እውን ፀማም ካለካ ትሰምዖ ነገር እዩ እዚ ዘረባ እዚ ግን ከቢድ ዘረባ እዩ ኣሚን ቀጠር ዓበይቲ ነገራት እያ ትዛረብ ዘላ ንኣሜሪካ ሒዛቶ ስለ ዘላ ምናልባት እምበር እዚ ከቢድ እዩ ንቀጠር እውን because this is going to be it's not going to be easy እስራኤል ክሳዕ ክንድዚ ኤክስፖዝ ምግባር ሓደጋ ክልዎን ዋጋ ክልዎ ከም ዝኽእል ምግንዛብ የድሊ ግን ብግምጣሉ ድማ እቲ ሜይንስትሪም ሪኢቶ ኣብ ልዕሊ እስራኤል ዝነበረ ተቐባልነት ናይ እስራኤል እናወደቐ ይኸይድ ስለ ዘሎ እዚ ናይ ቀጠር ሚኒስትር ዲያቶ ጻይ ዝብሎ ዘሎ ድማ ወላ ሓንቲ ቅንጣብ ሓሶት ወይ ከዓ ምግዳን የብሉ ኣብሶሉት ለሓቂ ማንም ሰብ ዝሰምዖ ርእሱ ትክክል ዝሰርሕ ያ ሂዝ ራይት ሂዝ this is no brainer ፍሉይ ነገር ኣይኮነን እዚ ንነብሮ ዘለና ዓለም ግን ካልእ ዓይነት ኣረኣያን ኣተሓሳስባን possibility to do so and it's really very ironic double standards when continue supporting the Palestinians are going to write the check to rebuild what others destroys. That's basically our position. But also we will not let the Palestinian people at dry if they are not helped or they are not funded. I should say from an American perspective, it's even more grotesque. So you are asked to pay for the destruction and for the rebuilding. This is like, it's a little much. So, but you're saying clearly that your country will not pay to rebuild what Israel destroyed. That's our position. ስለዚ እንታይ ዝብሎ ዘሎ ንሕና ንህዝቢ ፈለስጢን ዘለና ሓገዝ ክቕፅል እዩ ክንሕግዞም ኢና ብዓቕብና ንምህናፅ ናይ ፈለስጢን ግን ንዓና ዝምልከት ጉዳይ ኣይኮነን እዩ ዝብል ዘሎ it's going to be tricky because መብዛሕትአን ዘነገራት ዓረብ ተገዲደን እየን ዝገብራ ስለዚ ኢማራት እዚ ቀጠር ኦልሬዲ ኩነታታ ኣነፂራ ኣላ እዚ ድማ ኣዛረባ ርእሲ ኮይኑ ለወላ ኖርማል ቀሊል ዝኾነ ርእሲ እንተኾነ ኤውሮፓ ኦፍ ኮርስ ናብቲ ናይ ዳግመ ህንፃ ኩሉ ነገር ከተበርክት ምዃና ፍሉጥ እዩ ወላ ቁጠባናቶም የንቆልቁል ወላ ይሞቱ ኣገዳሲ ኣይኮነን እዚ ሓደ ካብቲ ንሪኦ ዘለና እዩ ከባቢና ድማ ከም ዝኸርየኩም ፀናሕኩ ብዝቐልጠፈ ፍጥነት እናተቐያየረ ዝኸይድ ዘሎ እዩ ሰላም የውርደልና ሰላም ኢና እንደሊና ንብል ሕጂ ኣብቲ አንዳር ጎረቤትና ክንሰግሪና ምክንያቱ ቀንዲ ዘገድሰና ስለ ዝኾነ የኢትዮጵያን ጠላቶች እንደ ጸጉር ቅማል አንድ በአንድ እናራግፋለን። ኢትዮጵያ ትጸናለች፣ ኢትዮጵያ ትበለጽጋለች፣ ኢትዮጵያ ለአፍሪካውያን ወንድሞቻችንና እህቶቻችን የብልጽግና ምልክትና ምሳሌ ትሆናለች። በሰላም እንደጀመርን በሰላም እንጨርሳለን። እኛ የኮሎኔል በዛብህ ልጆች አንሸማቀቅም።
በጀግንነት የጀመርነውን በጀግንነት እንጨርሳለን። ኢትዮጵያ በልጆቿ ታፍራና ተከብራ ለዘላለም ትኑር። ፈጣሪ ኢትዮጵያና ሕዝቦቿን ይባርክ። እጅግ አድርጌ አመሰግናለሁ። كم تريو ዘለኹም እዛ ድማ እዛ ትሰምዑዋ ዘለኹም ድማ ሓዳሽ ፈኸራ እያ ሓዳሽ ተሕዲድ ሓድሽ ዘረባ እዩ ኩሉ ግዜ እቲ ኩነታት ንሪኦ ኣለና ብዝኾነ ይኹን ኣጋጣሚ ክመፅእ ከሎ ናይ ውግን ወረብ ውግን ተሕዲድ ኣካል ናይቲ ፕሮፓጋንዳ ዝቕፅል ዘሎ እዩ በቲ ሓደ ሰላም ከምፅን ናይ ሰላም መጋበርያ ምዃኑ ክፅዕር ከሎ ኣብ ነፍሲ ወከፍ ምስ ኢትዮጵያውያን ኣብ ዝራኸበሉ ግን ፈኸራ ናይ ኩናት እዩ ስለዚ ከም ትሪእዎ ዘለኹም ንፀላእትና ከምዚ ቁማል ካብ ርእስኻ I think እቲ ኣብነት ዝቦ ምስቲ ህዝቢ ፅቡቅ ገይሩ ከስተማቕሮ ዝኽእል ዝበሎ ኣብነት እዩ ዝጥቀም anyway ከምዚ ቁማል ካብ ርእስኻ ሓደ ብሓደ ተውርዶ ንፀላእትና ድማ ከምኡ ጌርና ከነውርድ ኢና ይብላ ኣሎ ኣነ ኸ እንታይ ተሕቶን ኣተይ ክንድትዮም ፀላእትኻ ክንዱ ቁማል ተለካሲ I think እቲ ቁማል ምእላይ ደቐለካ ዋላ ርእስኻ ወይ እውን እቲ ፀጉርኻ ምቑራፅ ማለት ከቢድ ይክኸውን ማለት እየ እቶም ፀላእቲ ኣብቲ ዓዲ ዘለዉ ኣዝዮም ብዙሓት እዮም ፋኖ ጥራይ ክንምንታይ ይበፅዑ ሸነክ እንደይ ናይ ትግራይ ሓይሊ ዘሎ ካልእ ሓይልታት ዘሎ ኩሉ ፀብፂብካሲ ንኩሎም ከም ቁማል ክንዱ ዝኣክል ቁማል ተለካኸ ርእስኻስ ብትኽክል ክሰርሕ ይኽእል ዶ ዝብል ብዙሕ ሕቶታት እዩ ዘምፀልካ anyway ከም ትሪእዎ ዘለኹም ንኢትዮጵያ ንላዕሊ ክንወስዳ ኢና ከምኡ የለን ፈኸራ እቶም ፀላእቲ ድማ መነመን እዮም እቶም ንምግማቱ ኣብ እታ ቆሪፅና ስለ ዘለና እምበር ምስ ባንዳታትን ምስ ናይ ካልኦት ናይ ታሪኻዊ ፀላእትናን ፀሚዶም ለውጢ ከምፅኡ ዝኽእሉ ዝኾነ ይኹን ፋይዳ ዘይብሎም ትርፊ ዘይብሎም ዝብል ዘረባ ብተደጋጋሚ ኢና ንሰምዕ ዘለና እዚ ድማ ኣካል ናይቲ ክብፃሕ ዝድለ ዘሎ ወይ እውን ክበሃል ዝድለ ዘሎ ኩነታት እንደ መዳፌ ነው የማውቀው ኤርትራን ብቻ አይደለም ሳህልንም የሻዕቢያን እያንዳንዷን ዩኒት በተገቢ መንገድ ነው የማውቀው በሚገባ ዋይት ኣትም ሰባት ንሕና ንረኽቦ ንበይኒ እዩ ከም ትሪእዎ ዘለኹም ባጫ ደበለ ድማ ንሻዕብያ ከም ከብዲ ኢደ የድፈልጦም ኩሉ ነገራቶም ይዝርዳእኒ ዝብል ዘሎ ትፈልጠና ትኸውን ኢኻ ስኻዳ ምክንያቱ ነዊሕ ዓመታት ኢኻ ኣገልጊልካ ብኤርትራ ሳዕስዒት ይኹን ካልእ እውን ሞያኻ ኩሉ ዋላ ጀነራል ዘብፅሓካ ማዕርግ ንሱ እዩ ዘርከበይ ድፍክረልና ማለት ነዚ ቪድዮታት እዚ ኣይንፈልጦን ኢሉ ድዩ ድግምት ደሎ ፅቡቅ ጌርካ ከም ትፈልጠና ጌርካ ትዛረበ ኣለኻ ማለት ፅቡቅ ጌርካ ካብ ደርጊ እኮ እቶም ተጋደልቲ ኣያታትና ክጥርሙኑ ትኽእሉ እዮም ብቅዓት ዘለዎም ሰባት እኮ መፂኦም ይሕግዙ ነይሮም እዮም እኮ ኣብቲ ሰራዊት መፂኦም እኮ ይሕግዙ ነይሮም እዮም እውን ገሊኦም ስኻ ግን ናታ ብቅዓት ተመዚና ከተድመዓላ ትኽእል ኩነታት ርዮም እዛ ሳዕስዒትን ኩነታትን ክትከውን ትኽእል እያ ኢሎም እዮም ገይሮምካ ስለዚ ባጫ ደበለ ከም ትብልዎ ዘለኹም ንሻዕብያ ስለ ዝፈልጦም መፅሓፍ ፅሒፍ ኣሎ ንመን ከማኽር እዩ ከመይ ኢለ ተማኺረ ድሕነት ተትብል ነራ ኣርእሲ ናይታ መፅሓፍ እንታይ እያ ትብል ኢለንሲ ምን እዩ ክግደሰላት ኣርእሲ ባጫ ምስ በለ በዛ ቪድዮታት ገይሮም ልብጥ ፍዮም ልለለዉ ኣሉ ማለት እዩ በቲ ኮይኑ በቲ ንሪዮ ዘለና ኩነታት ብዙሕ ዘገርም ስለ ዝኾነ ኣብዚ እውን ካልእ ሓዊሶም ኣለዉ ሚምዮም ቀይሮሞም ዘሎ ነበልባሉ ጀነራል ባጫ የተሰጠው ሚሽን በጾሮናና በራማ በኩል ያለው ኃይል ማደራጀትና ጀምር ሲባል መሄድ ነው። በራማና እዛ አካባቢ በነበረው ውጊያ ጀነራል ባጫ ነው ያደራጀው። የጀነራል ባጫ ሚሽን ወደ እንጥጮ የሚሄደውን ወደ አድዋ የሚሄደውን ቦታ መጀመሪያ ምሽጋችንን መያዝና ሽሬ ሲጠጋ ያኛው ኃይል አድዋን መቁረጥ ነው። ማንኛውም ጊዜ ህዝባችንን ማንም ሊያቆም የሚገባ ከጠላት የበላይነትን ለመፍታት كم تري ود اللهم تهديدهم فخرومن أجرجرومن مرة يقتيل زلوا تحدون تسميكم بزعب بزبل إيرتراك التجزيز محرتوت بايلوت ناتهم زنبرة نعوون كم دقي بزعبينا يبلا لهم مروخ يسون فلوي نجر زلوا يكون سلزتي مفكرنا توم بزت تمارخيو زي تخاليو زي على زي أبوتو نهلوي أكبابينا زقاتهم زلوجن كله فليز بلا حيل كريكم يا this is very interesting time and everybody should be watching this. Hadramaut province as UAE-backed forces push deeper into contested territory, driving a new round of clashes and instability. Clashes sharply intensified on December 4th when UAE-supported units reportedly attempted to seize the strategic Al Ghuraf area, escalating confrontations with rival forces on the ground. This surge in violence follows the UAE-backed administration. إمارات بحالة أبي أمين لوزن كساقز الحيلي
ምስ سعوديا أب عبي مفتات أتيهم زلوا يزنقر زلوا عبي زي أقاليل كان يشتي زرزي كونه دجف زخونه وتهدرا مفتات أقاتي ملو سدما بيو أب يمن كارتا كنبكم كم تري وزلهم زيوتي يمن زلوا كنتات مالتيو أجي أتي أقبابنا يمن زلوا ويونت كنتاتنا يمن كورس كلنا كم نفلتو يمن جغرافيكالي من سعوديا عبد الكوخيتا زل هاجريا أجين دقاقي مخريكم تي يمن زبهال زي ابز زلون ريا زلناي يمن مسعوديا زعبي يدوب زلو هاجريا كلا كابتم بمريت تداوبهم نستراتيجينا كي بحر دما ازيا قداسي نايلان الناس لذي ابز دوب زي اقاطيم زلو كنتاتي تال على وي تسال تريوا زلهم انتاي زقاطم زلو يزبحال زلو تلا على واي اتبي صقام زلو قطليا حسس بلا قطليا ستحوت حزوا زلو تحوت زبحال زقوا عصربوتايو دحريو اتبلع على زلو كمزي حسس بينك زمسل ابلع على زلو نسو PLC زبهالو قالنا يمن اعتقاد جوجليهم قال اتي سماياو دمسلنا بقى بحر قرب زباله UAE باكد زياتهم من مس UAE زسرحو تاريخ صلاح فورسس تاريخ صلاح فورسس زبهالو زياتهم دما مس امارات ركبالهم اتي بيچا دمسل كمون اور ارانشون دمسل دما ساتهم كاتهم STC زبهالو again مس امارات ركب زلوهم يم سلازي اب كفال نايت بوتا امارات حيزات نيرا حجي زغبر زلو كينات غنا تحت زلا تريور زلهم هايدرا ماونت زبهال ناب سعوديا غصو دوب ناب سعوديا غصو يادا نداد زركبو بوتاتات ونسيو ابو يزي كاي زلو كينات سلازي امارات دفرتا لعلي بصيح سعوديا حجي تغبريه غبري عينتيو ازي كنتات زدما ببزح منقدي تزرب زلو لسي طيب لالو يوي باكد ميليشيا whether aligned with STC or the Tariq Salah's forces control most of Yemen's key coastal areas لازم تزعبي كفال توم مس يمن مس امارات زصقعو زلو يم زقاصرو كم تري ودلهم امنغو كلتيوم حيلتات برتع زخونه وتر تفطيرو خم زلون زخات امارات تدقف حيلتات STC زبحال زلو اما مليسو بوتاتات نتقاصر يخيد كم زلو يزنقر كم كتما ناب كتما meanwhile Saudi Arabia backed national shield forces withdrew كم سعوديا تدقفهم زنبر دما ازليقون كم زلو يزنقر كم زيلو نهالو غلو بزحت حيلتات سعوديا زدقفو ويون سراويت ناي سعوديا ون تخونه نابت دوب غزو خنقساقس ترايلو زبل صحفات ون الله ابز كريكم بزح حبريتا يوص سلازل بزعبهم كم زجتري وزلهم انتايم زبل زلو ابزيتي كونتات كاب زلو نريدلنا اسكليشن ابزي هايدر ماونت بروفينس بحال مالتيو توم بامارات زدقف حيلتات اتيوم ابو مدقع تفتيمم سفلالي بوتاتات تقصاصيروم كم زلو ابنت كتماتات كم بحال سيون كم دمات هريم زبحالا بحبتي ناي نداد زلون كتماتات كم بحال ودي هادر ماونت بحال بوتاتات اب مقوتصار كم زركبي زنقر زلو كمون استراتيجيكاوي assets by December 4th STC troops secured Yemen's largest oil facility الاربعه ورح أسر تخلته بإمارات تقف حيلي TSC زباليو زعبي ناي من نداد بوتا تقوصاصيرو خمزلو ينقرالو halting production نتنا ندادي فريات نتطوابيلو خمزلو this followed small scale fighting that killed at least 4 STC fighters زي تقسم اللوات كم تقبرن ناي سعوديا military response Riyadh deployed armored convoys and troops into Yemen via the Al-Wadiya crossing ስለዚህ نزل كنتات زين مبدا سعوديا وتهدراو منقسقاسات ارمرد ويكا امنا وتهدراو كنا وتهدراويان مخاينون ويون وتهدراوي عقمي نابوشتي يمن ايتيا خمزه لا يزنقر زلو كمدما entering Hyderabad to bolster proxies نتوم مسأل سرح دما نمحقازو من مدل دالهم تقوايه كمزه لا يزنقر زلو Saudi officials urged foreign troop withdrawal to de-escalate زدما ناي كالوت حلتات كو صخم زلوم تحتت هلا اتكونتات كزحل تغينو ceasefire and pullback agreement under Saudi mediation the HTA agreed to withdraw from oil fields and highways by December 4th again زربي كايت كم زلو جن زرعي وصيتي مص كم زي يلا كابت بوتاي زنقر زلو از خانتاي زفتر زلو اتكونتات كاب غزينا بغزي نارسنه يخيت كم زلو امون رياضن ابو دابين عبي تزلو جاب ممليسيو عب خمزلون the clashes expose diverging goals Saudi Arabia favors a unified Yemen even with Houthis involvement while UAE pursues southern secession ስለዚህ ክልቴን ሃገራት ኣብ የመን ዝነበረን መርገፂ ኣፀቢቑ ተፈሊሎ ስዑድ እንታይ ትብላ ኣላ የመን ሓድነት ክትፈጥር ክትከላ ኣለዋ ብሓደ ክትሰርሕ ኣለዋ ወላ ሑቲ ካልኦት ኩሎም ሓይልታት ብሓደ መፅኦም የመን ሓንቲ ርግእቲ ሃገር ክትከውን ኣለዋ ዝብል መርገፂ ክትዕስካ ኣላ
ኢማራት ግን እቲ ንሳ ሒዛቶ ዘላ ከባቢታት ክንፀል የመን ክትመቃቀል ልክዕ ከምታ ሱዳን ከምኡውን ኣብ ሊብያ ኣብ ሶማልያ ዝረአ ዘሎ ተግባራት ኣብ የመን ድማ ክትመቃቀል እያ ትደሊ ዘላ ማለት እዩ ስለዚ እንታይ ዝብል ዘሎ ኣብ መንጎ ክልቲኦም ዘሎ ኩነታት ብቐሊሉ ክፍታሕ ዝኽእል ከም ዘይኮነ እታ ሃገር ክትመቃቀል ድማ ይደልዩ ከም ዘሎ this mirrors strain in Sudan the same ኣብ ሱዳን ንሪኦ ኣለና ኣብ ካልእ ነገራት ድማ ዝረአ ዘሎ international and humanitarian concern UN warns of new fragmentation with 19 million Yemenis needing aid እዚ ክሳብ ናይ ሰብኣዊ ቅልውላው ኣብቲ ዓዲ ኣብቲ የመን ማለት እዩ ክሳብ 19.5 ሚልዮን ህዝቢ ረድኤት ይደሊ ከም ዘሎ እዩ ዝነገረና ዘሎ Oman briefly closed borders over flag disputes but ከምኡ ድማ እቲ ዑማን ዝበሃል ጎረቤት ናይቲ የመን ድማ ገጅፍ ስግኣት ከም ዘለዎ ኢና ንርኢ ዘለና ዑማን ኣበይ ዘሎ እንድሕር ኢልና ድማ ከም ትሪእዎ ዘለኹም ከም ስዑድያ ዓብ ዶብ ድማ ምስኦም ኣለዎም እቲ ዑማን ዝበሃል ዑማን ምስ ኢማራት ወንዶብ ዘለዎ ሃገር እዩ ስለዚ ንመለስ ኣብቲ ንሪኦ ፀናሕና this is a very interesting time and ብዙሕ ነገራት እዩ ዝንቀሳቐስ ዘሎ ስለዚ ኣበይ ፀኒሐ ኣብዚና ፀኒሕና ምስለኒ ከም ንሪኦ ዘለና ኣብ መወዳእታ risk of wider proxy war ኣብ መወዳእታ ናይ ኣብ ዝዓበየ ኩናት tension could reignite Yemen civil war ናይ የመን ዝዓበየ ኩናት ሓድሕድ ክትንስእ ከም ዝኽእል ደጊሙ እዩ ዝንገር ዘሎ with tribal mobilization and UAE equipping FCC with armored vehicles እዚ ኢማራት ሒዛቶም ንዘላ ዓብ ዕጥቂ ትቦም ከም ዘላን ንዓብ ኩናት ከም ዝዳለዉ ትገብሮም ከም ዘላ ኢና ንርኢ ዘለና እዚ ድማ ዘገርም ኩነታት ናኾነ ይመፅእ ከም ዘሎ ኢና ንርኢ ዘለና እዚ ትሪእዎ ዘለኹም ዝረአ ዘሎ ወታደራዊ ምንቅስቃሳት ናይ ኣብ ዓበይቲ ወታደራውያን ሓይልታት እውን ምንቅስቃስ ይግበር ከም ዘሎ እዩ ዝንገር ዘሎ እቲ ኩነታት ድማ ንስዑድያ ኣፀቢቑ ዘቆጥዐ ኩነታት ምዃኑ እዚ ኣርመርድ ቪክልስ ትሪእዎሎም ናይ ስዑድያ እዩ ናብቲ ቦታ ዝኸይድ ዘሎ ተባሂሉ ተቐዲሑ ዝተረኣየ ካልእ ዋላ እቲ ብኢማራት ዝድገፍ ዘሎ ሓይሊ እውን ገጅፍ ወታደራዊ ዓቕሚ ሒዙ ከም ዘሎ እዩ ዝንገር ዘሎ እውን ብቪድዮ ቀዲሖም እቲ ምንቅስቃሳት ዘርኢ ዘሎ ኩነታት ማለት እዩ እዚ ከምዚ ኢሉ እናሃለዎ ከሎ ካልእ ኣገዳሲ ምዕባለ ድማ ይርአ ኣሎ እንታይ ኣብዚ ሓፂር ግዜ ዝረኣናዮ ኩነታት ድማ ኣሚር ናይ ቀጠር ናብ ስዑድያ ኣትዩ ከም ዘሎ እዩ ዝንገር ዘሎ ስለዚ እዚ another very important development እዩ ዝበሃል ዝኻ ስለዚ his highness ኣሚር ናይ ቀጠር ማለት እዩ ኣብ ሪያድ ከም ዝኣተወ the welcomed upon arrival by crown prince በቲ ወራሲ ዓራት ናይ ስዑድያ MBS ኣብ ኤርፖርት ከም ዝተቐበሎ እዩ ዝንገር ዘሎ this is very important now እዚ ኣዝዩ ኣገዳሲ ምክንያቱ እዚ ኩናት እዚ ወታደራዊ ጥራይ ዘይኮነ ፖለቲካዊ ዲፕሎማስያዊ ከምኡውን ብብዙሕ መልክዕ ክግበር ዝኽእል ኩነታት ኢና ንርኢ ዘለና Qatar and Saudi engaging in a strategic dialogue at a time of fusion over Syria, Iran, Gaza between Doha and እንታይ ኢና ንርኢ ዘለና ኣብ መንጎ ስዑድያን ቀጠርን ዘሎ ዝምድና መጀመርያ ኣብ ዝበለፀ ኮይኑ ኣንፃር መን ኣንፃር ኢማራት ማለት እዩ ኢማራት እስራኤል ኣብ ጎኖም ስለ ዘላ ሸብዳዕዳዕ ዘብሎም ዘሎ እሱ ኮይኑ ዝግምቶ ኣነ ስለዚ ቀጠርን ስዑድያን ብሓደ ይኾኑ ኣለዉ ሕጂ ተመሊስና ምስ እንሪኦ እዚ ኩነታት እዚ ንምንታይ እየ ዘምፅኦ ዘለኹ ኣነ እታ ካርታ እናረኣናዮ እንድሕሪ ከድና ዝያዳ ክትርዳእና ትኽእል ንመለስ ኣብዚ እዚ ኩነታት ናይቲ ከባቢ እንድሕር ሪኢኻዮ ቀርኒ ኣፍሪካ ረእይዎ ኤርትራ ኣበይ ኣላ ኣብዚ ኩነታት እዚ ትሪእዎ ኣለኹም ዝግበር ዘሎ ኩነታት ድማ ኣብ የመን እዩ ዘጋጥም ዘሎ ስዑድያን ቀጠርን ኣላይድ ይኾኑ ኣለዉ ግብፂ ምስኦም ኣላ እቲ ኩነታት ድማ ኣብ የመን እዩ ቅድሚ ሕጂ ኣብ የመን ዝተኻየደ ኩናት ድማ እንታይ ኣጋጢሙ ነይሩ ወደብ ዓሰብ ንምንታይ ኣገልግሎት ውዒሉ ከም ዝነበረ ትዝክርዎ ኢኹም እዚ ናይ ኢማራት ነቲ ኩነታት እቲ ንምቁፅፃር ወይ ንዑ ንምጥቃም ተባሂሉ ኣብ ወደብ ዓሰብ ምስ ኤርትራ ሽርክነት ስለ ዝነበሮም ኣብቲ ግዜ እቲ ስዑድያ ኢማራት ኩላቶም ብሓደ እዮም ነይሮም ስለዚ ወደብ ዓሰብ ድማ እቲ ኢማራት ዝበሃል ኣብኡ ኮይኑ ነቲ ስራሕ ይፍፅም ከም ዝነበረ ወይ መጥቃዕትታት ይገብር ከም ዝነበረ ኣብዚ እዋን እዚ ግን ኢማራት ዝበሃል ኣብኡ የለን ስለዚ ስዑድያ ምስ ኤርትራ ርክብ ኣለዎ ዝበሃል ኣሎ እቲ ኩነታት ናበይ ገፁ ክምዕብል ከም ዝኽእል ንምግማቱ ምናልባት ኤርትራ ሕጂ እውን ወደብ ዓሰብ ክትቦም ትኽእል እያ ነቲ ኩነታት ንክኸውን ይብል የለኹን ባት ዓበይቲ ሪኣላይመንት እንተተፈፂሞም ወይ እውን ስትራቴጂካዊ ምቅያራት ምናልባት በዓል ስዑድያ ድሕርሕር ዝብልዎ ዝነበሩ እቲ ኩነታት ሕጂ ኤርትራ ክሳዕ ክንደይ ከተድልዮም ከም ትኽእል ንምግማቱ ከቢድ ኣይመስለንን እዛ ከምዚ መድረክ ዘለናዮ ኤርትራ ነዚ ኩነታት እዚ ብኸመይ ሌቨሬጅ ክትገብሮ ትኽእል ብኸመይ ክትጥቀመሉ ትኽእል እንታይ ዓይነት ስትራቴጂካዊ ኣገዳስነት ናይ ኤርትራ እንታይ ረብሓ ከምፅእ ይኽእል ኸውን ኣነ ብርግፅ ኤርትራ ኣብ ኩናት ንክትሕግዝ ወይ እውን ኣብ ናይ ኩናት ኩነታት ክትኣቱ ድሌታ ኣይኮነን ግን እቲ ሓዊ ኣብ ኣፍ ደገ ገዛና እዩ ዘሎ
ስለዚ ፈቲኻ ዲኻ ጠሊኻ ክጽለይ ኢኻ በቲ ኩነታት ማለት እዩ ብፍላይ እቲ ኩናት እናዓበየ እንድሕር ኸይዱ ኤርትራ ክጽለያ ናይ ግድን ስለዚ ኤርትራ ከምቶም ካልኦት ሃገራት ክንረብሓሉ እውን ንኽእለሉ ኣጋጣሚታት ክህሉ ይኽእል እዩ ዊ ማይት እዚ ኩነታት እዚ ንኤርትራውን ከርባሓ ይኽእል እዩ ምናልባት ኣብ ሓንቲ ለንቀነ ዝበሃል ዘሎ ኣሜሪካ ኣብዚ ጉዳይ እዚ እንታይ ዓይነት መርገፂ ክትሕዝ ትኽእል ትኸውን ዝብል ከቢድ ነገር ኣሎ እጂ ምክንያቱ ቀጠር ዝበሃል ኣሎ ስዑድያ ዝበሃል ኣሎ ኢማራት ሰለስቲኦም ምስ ኣሜሪካ ፅቡቅ ሽርክነት እዩ ዘለዎም ወይ እውን ፅቡቅ ዝምድና ኣለዎ ኣብ ንሓትሕዶም ዝገራጨው ግን ኣሜሪካ ናይ መን ፖዚሽን እያ ክትሕዝ ትኽእል ልክዕ ከምዚ ኣብ ሱዳን ትሪእዎ ኣለኹም ናይ ሱዳን ጉዳይ እንታይ ኮይኑ ኣሎ ዳርጋ ጀስቲ ሱዳን ትሳቐላ ትጭፍጨፋላ ግን nothing is coming out of it ወላ ሓደ ፍሉይ ነገር ውፅኢት ይመፅእ የለን ምክንያቱ ዝተፈላለዩ ሓይልታት ንሓትሕዶም ስለ ዝሰሓብ ዘለው ኣብ ባይታ ሓይሊ ዘለዎ ጥራይ ከድምዕ ዝኽእል ስለዚ እዚ ኩነታት ናይ የመን ካብ ናይ ሱዳን እንታይ ዝፈልዮ ክህሊ ይኽእል ይኸውን ምክንያቱ ካልኣይ ብግምጣሉ ድማ እንታይ ኢና ንሪኦ ዘለና ኢማራት ኣብ ሱዳን ኣብ ገጅፍ ኩናት ኣትዩሎ ንብል ኣለና ኣብ የመን ከምኡ ዓይነት ተመሳሳሊ ሕጂ ድማ ኣብ የመን ኣብ ሊብያ ከምኡ ሕጂ ድማ ኣብ የመን ዓበ ኩናት ክገብር ወይ እውን ሓደገኛ ኩናት ንክገብር ይሸባሸብ ኣሎ ኣብ ጉዳይ ናይ ሶማል እውን ብዙሕ ሽግራት ከም ዘሎ ይንገር ኣሎ ስለዚ እቲ ኢትዮጵያ ንዕኡ ኣሚና ናብ ኤርትራ ገፃ ክትገብሮ ትደሊ ኩናት እዚ እውን ምስቲ ካልኩሌሽንስ ኣብ ግምት ምእታው ኣገዳሲ ክኸውን ምክንያቱ ምናልባት ንሱ በቲ ናይ የመን እንተተዓዊተ ኣብ ደ ሴም ታይም ኣብቲ ክራይሲስ ከሎ ብኣቢ ገይረ ብኢትዮጵያ ድማ ናብ ኤርትራ ገፀይ ፈተና ክገብር ክእል እየ ዝብል ሓሳብ ክህልዎ ክእል እዩ ከምቲ ብኣርኤስኤፍ ገይሩ ንሱዳን ዝርብሽ ዘሎ ስለዚ እንታይ ዓይነት ሓይሊ ዝስምዖ ዘሎ ኣዝዩ ዘሰንብት ኩነታት ኢና ንርኢ ዘለና ምናልባት ገሊኹም እዚ ኢማራት እምበርዶ ዓቕሚ ኣለዎ ወይ ክንዲዚ ፈንጣሕጣሕ ዝብል ዘሎ ትብሉን እዩ እስከ ንእሽተይ ቁሩብ ከርእየኩም እቲ ኢማራት እንታይ ከም ዝመስል Across Abu Dhabi in just under 30 minutes, but the city oversees a staggering $2 trillion. That's more than the ኢማራት ዝበሃል ቀሊል ሃገር ጌርኩም ከይትወስድዎ ጀነራል ክነግረኩም ንእሽተይ ዓዲ እኮ እዩ ገለመለ ትብሉ ዝብል ሰብ ኣሎ የስ ንእሽተይ ዓዲ ጂኦግራፊካሊ ብጀካታ ኣብ ቁጠባ ናቱ ዘሎ assets under investment ጥራይ ገንዘብ ኣብ ኢንቨስትመንት ዘሎ 2 ትሪልዮን ማለት ቁጠባ ናይ ህንዲ ማለት እዩ መበል ሳልሳይ ረብዓይ ዘሎ ወይ እውን ቁጠባ ናይ ጀርመን ማለት እዩ 2 ትሪልዮን ዝኸውን assets under investment ኣለዎ so endless cash ኣለዎ ክብል ከሎ ዶናልድ ትራምፕ ካብ ዜሮ ተበጊስ ይኮነን ዘይውዳእ ገንዘብ ኣለዎ ክብል ከሎ ካብዚ ዝብገስ ምክንያቱ ኣብ መሬትካ ዘሎ ናብ ስዊዘርላንድ ሃብታም እያ ትብል ኣብ ባንኪ ዝተቐመጠ ገንዘብ ግን ውሕድ እዩ ዘለዎ ዝኸውን ኣሜሪካ ኣብ ባንኪ ዝተቐመጠ ገንዘብ ኣለዋ የብላ እዛ ጥራይ ክትወስድ ትኽእል እዚኣቶም ግን ገንዘብ ብርክታት ናይ ዝተፈላለዩ ካምፓኒታት ሽጥ ኣቢሎም ኢሚድየትሊ ናብ ካሽ ክቕይርዎ ዝኽእሉ ገንዘብ እዩ ዘለዎ እዚ ድማ እዩ በቃ ከምዚ ማራ ዘርስኖም ዘሎ ስምዕልዓን ኣበይ ዘሎ economies of the Netherlands and Switzerland combined. ቁጠባ ናይ ስዊዘርላንድን ሆላንድን ወይ ኔዘርላንድን ስዊዘርላንድን ቁጠባ ብሓደ እንድሕር ሓዊስካዮ ክንዲዚ ሃብቲ ናይ ኢማራት ይኸውን ከምዚ ሃብቲ ናይ ኣቡዳቢ ጥራይ ዱባይ ኣላ ናብዚ ኣቡዳቢ ጥራይ ዝዛረብ ዘሎ ንጉስ ናይ አቡዳቢ ዘለዎ ሃብቲ ጥራይ ስዊዘርላንድ and Netherlands combined. This is a serious economy. Bloomberg analyzed thousands of filings, press releases. እዚ ድማ እዚ ፀብፃብቲ ካብ ኢማራት ባዕላ ዘውፅኦቶ ኣይኮነን ብሉምበርግ ዝበሃል ዘውፅኦ ዘሎ ሓበሬታ ኢና ንርኢ ዘለና እስከ ንእሽተይ and news reports to trace how the UAE's capital has turned its deep pools of wealth into global sway over finance, energy and AI. Abu Dhabi now occupies rare territory. Most cities don't have one sovereign wealth fund, it has three. Adia is the $1 trillion giant. Mubadala is the $330 billion international dealmaker. And ADQ is the smallest but fastest growing, focusing closer to home. And that's just the start. أيوة زي جتي assets under management زلوا يو كل زي جنتاي بقليلو أب من تاخ خطريات تخل أبستفل عليه investment تاتي زوا فيرو زلوا زجنزب زي كابي دم تزلوا تجنزب دحريلكم دما أتي زجزوا زلوا investment تات مليسو سلزة عب زلوا نابنت إلى ما سخلم تاي بليونر كوين له ويون حمش 100 بليون بس يقوله بركتات ناتو سلزة عب زلوا حكي أرتن كامباين تات جس من إنفستيجر له إمارات بعبي even after SpaceX بحال كابتن قدامه investors ስለዚ እቲ ገንዘብ ስለ ዘሎ ዓበይቲ ኮርፖሬሽንስ ሓደሽቲ ሓሳባት ከምፁ ከለዉ መጀመርያ ኢንቨስትስ ገብሩ ንሳቶም እዮም እዚ ኸ እንታይ እዩ ሬር ዕድል ይህቦም ገንዘብ ዘይተኣደነ መክሰብ ድማ ይገብሩ ሃብቲ ናቶም ድማ
ካብ መጠን ንላዕሊ እና ዓበየ ይኸይድ ከም ዘሎን ኣብ ልዕሊ እቲ ዘለዎም ሕማቕ ኣተሓሳስባ ድማ እዚ ሃብቲ እዚ ናበይ ገፁ ክወስዶም ከም ዝኽእል ኢና ንርኢ ዘለና ስለዚ 1 ትሪልዮን ዘለዎ ፋንድ ኣሎ ካልእ እቲ ሮያል ግሩፕ ዝበሃል ኣሎ እቲ ADQ ዝበሃል ኣሎ 263 ቢልዮን ከምኡ ድማ እቲ ሙባድላ ዝበሃል 330 ቢልዮን ኩላቶም እዚኦም ተሪኽሞም ድማ ኣብ ምንታይ ካምፓኒታት ኢንቨስት ገይሮም ኣለዉ እንተኢልካ ኣብ ብዙሓት እዞም ሕጂ ንላዕሊ ገፆም ዝኸዱ ዘሎ ብርክታት ናይ AI ይኹኑ ናይ ካልእ ኣብታት ኢንቨስት ገይሮም ካብዚ ዝመፅእ ዘሎ እቲ ገንዘብ ዳትስ ዋይ ድማ ነዚ ኩሉ ዕንደራ ዝገብርዎ ዘሎ ገንዘብ ብምንታይ ፋንድ ይገብርዎ ኣለዉ ንድሕሪልኩም ገለገለ ሰብሲ ኢማራት እኮ ማንቸስተር ሲቲ ንዖም ልክዕ ከምዚ ካፕቺኖ ትገዝኡ ዘለዎ ገይርኩም ዘሎ is nothing ንኣታቶም very well ኣብዚ እዋን እዚ ኣብ ልዕሊኡ ናይ ዓለምና ዝበፅሕ ሃብቲ ናበይ ዝውሕዝ ዘሎ ናብኣቶም እዩ ዝውሕዝ ዘሎ ምክንያቱ ሃብቲ ስለ ዘለዎም ታክስ ኣየድልዮም እዩ ታክስ እኮ መንግስቲ ድሌታቱ ንክፈትሕ እዩ ዘድልዮ እዚኣቶም ኣዝዮም ሃብታማት መንግስቲ እዩ ዝኸውን ዘሎ ስለዚ ታክስ ዝበሃል ኣይደልን እዮም ዝበለ ኩሉ ሰብ ድማ ብቢልዮናቱ ተሰኪሙ ሚልዮናቱ ተሰኪሙ ናብኦም ከይዱ ኣብ ባንክታት ናቶም ይእትዎ ኣሎ ስለዚ ንሃብቲ መንገዱ ተረዲዎም እዩ በስመኣም ኢሎም ምስ ምላይ ኢሎም ሃብቶም ተዝጥቀሙ ሰናይ ነገር እዩ ነዚ ኩሉ ፀገማት ናይ ኣፍሪካ ክፈትሑ ዕድል መሃለዎም ነይሩ ግን ብሕማቕ መንገዲ ስለ ዝሓዝወቱ ኩነታት ድማ ተሓዝን ክንዲዚ ዓይነት ሃብቲ ሒዝካ ኣብ ከምዚ ኩነታት ክትኣቱ ከለካ ድማ ተሓዝን በት ኢዝ ወት ኢዝ ኣብ መወዳእታ እዚ ሃብቲ እዚ ነዚ ከባቢና ዓብ ሽግር ክፈጥረሉ ዝኽእል ምዃኑ ኢና ንርኢ ዘለና ኣብ ሱዳን ዘጥፍዎ ዘለዉ ይኹን ኣብ ሊብያ ኣብ የመን ዘጥፍዎ ዘሎ ሚልዮናት ውሕድ ገንዘብ ኢኻ ኢሚድየትሊ ድማ ነቲ ገንዘብ የማልስዎ እዮም በቲ ከባቢ ዝወዝዎ ዘለዉ ፀጋታት ስለዚ እዞም ሃገር እዚኣቶም are very serious ብዓለም ደረጃ ክትሪኦም ከለካ ሲሪየስ ክውሰዱ ዘለዎም እዮም and I hope at some point ናብ ልቦም ተመሊሶም ወይ እውን ገለ ካብቲ ጌጋታቶም ተማሂሮም መንገዶም ክዕርዩ መንገዶም ተዝዕርዩ እምበር እዚ ሃገር እዚ ገንዘብ ወዲኡ ካብቲ ዝኸዶ ዘሎ መንገዲ ጠጠው ክብል ዝኽእል ኣይኮነን ምክንያቱ ከም ትሪእዎ ዘለዎም ገንዘብ ናቱ 0.0001% እዩ ንኣፍሪካ ንምዕናው ዝጥቀመሉ ዘሎ ምናልባት እቲ ዘሎ ሬፑቴሽን ናቶም እቲ ክብሪ ናቶም ተተንኪፉ ንሱ እንተተሃሪሙ ዳትስ ዋይ ድማ ኣቡዳቢ ዘይፈርህ ዱባይ እንተኮይኑ ብንግዲ ብቱሪዝምን ገለን እዩ ዝነብር ኣቡዳቢ ግን ብኢንቨስትመንት እዩ ዝነብር ስለዚ ብዙሕ ኢንቨስትመንት ብዙሕ ካፒታል ካብቶም ኮርፖሬሽን ስለ ዝረክብ ዘሎ እቲ ኮንሲኮንስ ካብ ካልእ ክወፅኦ ዝኽእል እውን ብዙሕ ኣየፍርሆን እዩ ዘሎ ነዚ ወዲ እዝን ድማ ምፍላጡ ኣገዳሲ ኮይኑ ይስማዓኒ ምናልባት ዘግደልክዎ እንተሎ ወይ እውን ጌጋ ዝኾነ ሓበሬታ እንተሎ ንምእራም ናባኻትኩም ንገድፎ ስለዚ now let's continue with ካልእ ዝብልዎ ዘለዉ እዞም ጎረቤትና ዝብልዎ ዘለዉ ካስምዑች ገባ ፖርቱን ማስፋቱ በነገራችን ላይ ኢትዮጵያ ብዙ ገንዘባችን ሀብታችንን በአፄ ኃይለ ሥላሴ ጊዜና በደርግ ጊዜም ጠፍቷል እዛ ላይ ፖርቱን ማን ያስፋፋው ኢትዮጵያ መንግስታቶች ናቸው ኢምፔሪያል ኢትዮጵያም ሆነ ደርግም በጊዜው እስከ መጨረሻው እስከወደቀበት ድረስ ማለት ነው ሰራተኛ ራሱ ከወሎ ሳይቀር ከአፋር አካባቢ ስንት ሰራተኛ ነው የሚሄደው እንጂ ኤርትራ ራሱ ሃይላንድ ኤርትራ ለአሰብ በጣም ይርቃቸዋል በጣም ብዛዕባ ዓሰብ ድማ ዶኩመንተሪታት ናቶም ብዝሰፍሐ መልክዕ ዝኸይድ ዘሎ ዓሰብ ናትና ነራ ገንዘብና ንሕና ኢና ኢንቨስት ጌርናላ ዓሰብ ናባና ክትምለስ ኣለዋ ዝብል እዚ እቲ ፖለቲካዊ ትንተና ናቶም ብዝበርትዐ መልክዕ ዝቕፅለሉ ዘሎ ግዜ ኢና ዘለና ጎኒ ጎኒ ንሳቶም ብዓሰብ እናሓመሙ ከለዉ ዶናልድ ትራምፕ ብምስጢር ክገብሮ ዝሓስብ ዘሎ ዝበሃል ዘሎ ስምዑ እንታይ ይሓስብ ኣሎ ይበሃል ኣሎ መሲልኩም ኣብ መንጎ ግብፅን እስራኤልን ፍሉይ ርክብ ንክካየድ ዶናልድ ትራምፕ ኣክሲዮስ ዝበሃል ዘውፅኦ ሓበሬታ እዚ ርክብ ክግበር ይፅዕር ከም ዘሎ እዩ ዝንገር ዘሎ ንምንታይ እዩ ዝርክብ ዝድለ ዘሎ ዋይት ሃውስ is working to arrange a summit between Egyptian President Abdel Fattah al-Sisi and Israeli Prime Minister Benjamin Netanyahu እዚ ኣብ መንጎ ክልቲኦም ፍሉይ ርክብ ንክካየድ ይፅዕር ኣሎ who have not spoken ዝኻነ ምንታይ እዩ the main US condition is Israel must approve a multi-billion-dollar strategic gas deal with Egypt that would supply 25% of Egypt's electricity needs along with the additional ነቲ ኣብ መንጎ ግብፅን እስራኤልን ዘሎ ፀገም ክፈትሖ ይደሊ ዶናልድ ትራምፕ ምክንያቱ ናብ ግብፂ 15% ናይ ኤሌክትሪሲቲ ናይ ተዓዲ ክገብር ዝኽእል ናይ ጋዝ ዲል ክገብር ይደሊ ስለ ዘሎ እዚ ድማ ኣብ መንጎ ክልቲኦም ዘሎ ዝሑል ርክብ ናብ ውዑይ ርክብ ክገብሮ ኣብ መንጎ እስራኤልን ግብፅን ዘሎ ሽግር ድማ ንክፈትሖ ይፅዕር ኣሎ እዚ ድማ ኣገዳሲ ነገር ይክኸውን ምክንያቱ ኢትዮጵያ ዓብ ሽግር ግብፂ እስራኤል ከተጨናነቐና እዮም ዝደልዩ ዘለዉ ኩሉ እቲ ኣብ ልዕሊ ግብፂ ዘለዎም ፀገም ብመንገዲ እስራኤል ክፍፀመሎም እዮም ዝሓልሙ ዘለዉ ዶናልድ ትራምፕ ኣብ መንጎ እስራኤልን ግብፅን ዘሎ ኩነታት እንተፈትሕዎ እሞ ንክልቲኦም ኣብ ኖርማል ተፈጢርዎም ኣብይ ኣሕመድ ፍሉይ ደገፍ ክረክበሉ ዝኽእል ኩነታት ክፀብብ ይኽእል ኣገይን ቢግ ባድ ኒውስ ንዶናልድ ትራምፕ ማለት እዩ ንኣብይ ኣሕመድ ዓሊ ማለት እዩ ግን ኣገይን
ትገብርዎ ድዮም ክግበር ድዩ እዚ ገለ ብምስጢር ዝወፅእ ሓበሬታ ዝብልዎ ዘለዉ ወልሲ ኣፋር ክንዲ ምንታይ ሓቅነት ክህልዎ እዚ ጉዳይ እዚ እንታይ ዓይነት ለውጢ ከምፅእ ይኽእል ምስ ግዜ ክረአ ዝኽእል እዩ ግን anyway this information ካብ ደገ ዝወፅእ ዘሎ ኣብ ኩነታቱ ምስ ተረጋገፀ ድማ ሓበሬታ ክንበኩም ኢና ግን ነፍሱ ዝኸኣለ ኣዛራቢ ኩነታት ዘሎ እዩ ኣይገብሮን ክትብል ኣይትኽእልኒ ካብ ምስ ክልቲኦም ሽርክነት ስለ ዘለዎ ሕጂ ናብቲ ዓበይቲ ዜናታት ክንሰግር Moscow has welcomed the revision of the national security strategy by US President Donald Trump's administration, where Russia is not mentioned as a direct threat. US national security strategies have labeled Russia as a major threat since Moscow's 2014 annexation of Crimea and its 2022 full-scale invasion of Ukraine. Russia እንታይና ንሰምዕ ዘለና ኣብ መንጎ ናይ ኣሜሪካ ናሽናል ስትራቴጂ ናሽናል ሴኪሪቲ ስትራቴጂ ደውፅዎ ንኤውሮጳ ብዙሕ ሽግራት ክፈጥር ከሎ መንገዲ ራሻ ግን ብሓጎስ ተቐቢልናዮ ኢሎም ኣሎ ምክንያቱ ንራሻ ብሕማቅ ክገልፅ ኣይተረኣየን ኣብኡ ምስ ራሻ ዝምድና ክገብር ከም ዝደሊ ኩነታቱ ክቕይር ከም ዝደሊ እዩ ስለዚ ካብዚ ኩሉ ናይ ናሽናል ሴኪሪቲ ዝተገበረ ብትፅቢት ናይ ኣሜሪካ ንራሻ ንምውዳቕ ወይ እውን ሕማቅ ናይ ራሻ ይፅበዩ ነይሮም ብግምጣሉ ንሱ ሓደ ናይ ኣሜሪካ ጀነራል ዝነበረ ዝበሎ ስምዑ ብዚ እቲ ናይ ናሽናል ሴኪሪቲ ናይ ዶናልድ ትራምፕ ንኤውሮጳ እንታይ ከም ዝበሎ This is a giant middle finger to that Europe by this administration. I think the happiest person in the world with this document is Vladimir Putin, because this strategy cedes Europe to the Russian sphere of influence, and this is out in the open now. It's not. There's no nuance. It's out. እንታይ ዝብል ዘሎ ከም ትሪእዎ ዘለኹም እዚ ሕጂ ንሪኦ ዘለና ዝረኣናዮ ናሽናል ሴኪሪቲ ንዶናልድ ትራምፕ ዝገበሮ ማለት እዩ ንኣሜሪካ ማእከላይ ፅፍሪ ይውፅእ ኢሎም እዩ ዝብል ዘሎ ቃል ብቃላ ማለት እዩ ምክንያቱ ንራሻ ንኤውሮጳ ብቁጠባ ኣዳኺሙ ዶናልድ ትራምፕ ማለት እዩ ወይ ኣሜሪካ ብዝሓለፈ ዓመታት ብቁጠባ ኣዳኺማ ብወታደራዊ ዓቕሚ ኣዳኺማ ነታ ሃገር ኣብ ዲቕ ዝበለ ፀገም ምስ ራሻ ፈጢራ ናይ ኤውሮጳ ገዲፋታ ምስ ራሻ ዕርቂ ትፈጥራላ ስለዚ ራሻ በቲ ሕጂ ሃኒፃቱ ዘሎ ወታደራዊ ኣቃውማ ፅልዋናታ ወይ እውን ተፅዕኖታት ናታ ኣብ ኤውሮጳ ከም ድሌታ ንክትገብር ንኤውሮጳ ኣብ እግሪ ራሻ ኣውዲቑ ይገድፋ ኣሎ ዶናልድ ትራምፕ ዝብል ዘሎ እዚ ካብዚ ዝኸፍእ ነገር ክህሉ ከም ዘይክእል እዩ ዝንገር ዘሎ እዚ ጥራይ ግን ኣይኮነን ዘዛርብ ዘሎ ንኤውሮጳ ናብ ራሻ ገዲፎ ይኸይድ ጥራይ ኣይኮነን ዘሎ ንኤውሮጳ ኣብ ውሽጢ ኣትዩ እውን ከዳኽማ መደብ ከም ዘለዎ ዶናልድ ትራምፕ ዝገልፅ ዘሎ ኣሚን ብዙሓት ሰባት እዮም ዝዓብድሉ ዘለዉ እዚ ጉዳይ እዚ ከመይ ገይሩ ኣሜሪካ ከምዚ ክገብር ይኽእል እንታይ ረብሓ ንኣሜሪካ ንኤውሮጳ ብከምዚ ምግባር ዝብል ዓብይ ኣሻቓሊ ሓደ CSIS ዝበሃል ዓብይ ናይ ቲንክ ታንክ ዝብልዎ ብክልትዩ ቻምበርስ ናይቲ ሪፐብሊካን ዴሞክራትስ ብክልትዩ ባይ ፓርቲሰን ዝብልዎ ኣርቲክል ፅሒፍ ነይሩ እንታይ ኢሎም ዲዛስተር እዩ ናይ ዶናልድ ትራምፕ ስትራቴጂ ውፅኢዎ ዘሎ ጥፍኣት ንኣሜሪካ እዩ ምክንያቱ እታ ቀንዲ መሻርክትና ንዝነበረት ኤውሮጳ ሓደጋ ይወድቃ ኣሎ ጥራይ ዘይኮነስ ኣብ ውሽጣዊ ኩነታት ኣትዩ ቀንዲ ፀላኢት ናትና ከም ትኸውን እሞ ከም ትዳኸም ክገብራ ከም ዝደሊ እዩ እዚ ከዓ ብዘረባ ዘይኮነ ብተግባር ከሪእኩም እንታይ ይገብሩ ኣለዉ in the open, and I think that Europe better, number one, ensure that Ukraine does not fail, and number two, it better be ready, because if Ukraine does fail, there will be a full war between Russia and Europe very soon. The way you put it, Ben Hodges, makes it sound ከም ትሪእዎ ዘለኹም እቲ ኩነታት ክሳዕ ክንደይ ከቢድ ክኸውን ከም ዝኽእል ኢና ንርኢ ዘለና እዚ እንታይ ሕጂ ብሓደ ክፋል ጥራይ ስለ ንሪኦ ዘለና ኢና እዚ ከምዚ ኢሉ ኣብ ዝኾነሉ ዘሎ ሃንደበት ግን ልክዕ ኣብቲ ግዜ እቲ ዘጋጠመ ድማ Today, the Commission has issued a fine of 120 million euro to X for breaching the Digital Services Act. This is the first ever fine under the DSA. X has indeed breached its transparency obligation under the DSA. እዚ ድማ ኣጋጣሚ ኣብቲ እዋን እቲ ብመደብ ድዮም ገይሮሞ ወይስ ሃንደበት ያጋጢሙ ኤውሮጳዊ ሕብረት ነቲ ናይ ኢሎን ማስክ ኤክስ ዝበሃል 140 ሚሊዮን ዶላር መቕፃዕቲ ከም ዝገበረሉ እዩ እዚ ሕጂ ንሓደ ካምፓኒ ዝቐፅዕ ዘሎ እንተኾነ ኢሎን ማስክ ተራ ሰብ ኣይኮነን ኣብ ዘመነ ዶናልድ ትራምፕ ካልኣይ ፕሬዚደንት ወይ ሳልሳይ ፕሬዚደንት ክትብሎ ትኽእል ኢኻ ስለዚ ብምሉኦም እቶም ፖለቲከኛታት ናይ ዶናልድ ትራምፕ ጄዲ ቫንስ ምክትል ፕሬዚደንት ናይ ዶናልድ ትራምፕ ኣይትበል ማርኮ ሩቢዮ ሚኒስትር ጉዳያት ወፃኢ ትበል ዶናልድ ትራምፕ በዓሉ ኩላቶም ናብ ኤውሮጳ ገጾም ተላዒሎም ከምኡ የለን ተሓዲድን ፈኸራን ዝገብርዎ ዘለዉ ሕሉፍ ሓሊፍዎም ኤውሮጳዊ ሕብረት ክበታተን ክኽእል ኣለዎ ዝብል እዩ እዚ ድማ ኣቐዲሞም ኣብኡ በል ክብሉ ቀኒዮም ነይሮም ኣብዚ ስምዕዎ ዝብልዎ ዘለዉ
In a bold and provocative statement on X, Elon Musk has called for the complete abolishment of the European Union. The declaration came just hours after the European Commission fined his social media platform XUR 120 million, approximately 140 million USD, for violating transparency requirements under the Digital Services Act. Musk posted, "The EU should be abolished." كم تريوا زلهم دحرتي كنتات أمونغوزيوم كلتيوم وجنات إلى ماسك تراسب كوينو دسمعكم تلو your mistake تراسب هيكون نزي أبناء أمريكا defense يكون political system ملو أب حيل زلويو مس حجرات مس مرحتنا حجرات يزفخ زلو حجي نيوكي كميل ويو كابسلت عنو نخورد رجيم تشينجز او علي بانترنت كم حج اقاطع متهزبي ابغونو دويلو سلازي دغاغفون بركساب حجون ابطلطل يغيرو حجر ماني اوروبا حبرت بوقي كدمسس كخلال ወይ كفرس አለው የአውሮፓ ህብረት ይሉ ተን ሀገራት በሀገራትም ኮይነን ቆም አለውን የአውሮፓ ህብረት ግን ክፈርስ አለው ይዝብል ዘሎ እዚ ነፍሱ ዝኻለ ዘሰንብት ዘረባዩ ሓደ ግለሰብ ቢሊዮነር ከመይ ገይሩ ከምዚ ይብል ናይ ሚሊዮናት ሀገራት ፖለቲካ ከመይ ገይሩ ከመይ ይብል ክትብል ትኽእል ኢኻ ነው አቅምሎ ፖለቲካ ናይ አሜሪካ ሙሉ በሙሉ አጎኒ ዘሎ ስልጣን ዘሎ ማሕልታት አጎኒዮም ዘሎ እዚ ድማ መሰል ኣለዎ ከምኡ ክትብል ትኽእል ኢኻ ክሳራ ከጋጥማ ይፈርህ እንዲ ገለ እንድሕር ኢልካ ካልኩሌትድ እዩ እቲ ሰበቲ እዚ ሰብ እዚ ስማርት ሰብ እዩ ካልኩሌትድ ነዚ ዝገብሮ ዘሎ ኣድቨርታይዝመንት ነዚ ዝዛረቦ ዘሎ ዘረባ ንቢዝነስ ናት ኣይሃስዮን እዮም ክትብሉ ትኽእሉ ኢኹም ኖ ናይ ሃስዮን እዩ ካልኩሌት ገይሩ ዝጥቀበሉ ዘሎ ምክንያቱ እቶም ዝሃብቶም ኤውሮጳውያን ወይ እውን እቶም ቀንዲ ክገዝኡሉ ዝኽእሉ ሰባት እቶም ኣኽረርቲ እዮም ነቶም ኣኽረርቲ ብዙሓት ስለ ዝኾኑ እቶም ኣኽረርቲ ስደተኛታት ንዓይ ክንደይ ከይጠቕሙን ደይ ውሕዳት እዮም ዝብል ዘሎ ካልኩሌት ዝኾነ ምንቅስቃስ ዝገብር ዘሎ እቶም ኢሊት ብህዝቢ ተጸሊኦም ከም ዘለዉ ስለ ዝፈልጥ ነቶም ኢሊት ኣታክ ክገብር ከሎ እቶም ህዝቢ ብብዝሒ እንታይ ክገብሩ እዮም ኣብ ጎኒኦም ጠጠው ዝብሉ መኪኑ ክገዝኡ ክእሉ ሰርቪስስ ናቱ ክገዝኡ ክእሉ ስለዚ እዚ ሰብ እዚ ነዚ ዘሎ ፀገም ንቁጠባ ናቱ እውን ይጥቀመሉ እዩ የርብሖ ስለ ዝኾነ ይምበር ክሳራ ኣይኮነን ደስዕበሉ እዚ ዶናልድ እዚ ኢሎን ማስክ ካልኩሌት ገይሩ ዝገብሮ ዘሎ ነቶም ኢሊት ተጸሊኦም ስለ ዘለዉ ኣብ ጎኒ እቲ ህዝቢ ብምዃን ስደተኛታት ተጸሊእካ መን ዝገብረካ ዝበዝሕ ህዝቢ ይፈትወካ እዩ ኣብ ኤርትራ ከይድካ ንሓደ ዓሌት ውሑድ ዓሌት ወይ ንሓደ ስደተኛ ዝነበረ ኪድ እዚኦም ይጥፉ ክትብል ተጀሚርካ ዝበዝሕ ሰብ ጎንኻ ይዝኸው ንብረት ሸይጥ ኮይንካ ድማ ሰብ ይገዛልካ እዚ ነቲ ጌም እቲ ድማ ናብ ጌም ቀይሩ ይፃወተሎም ኣሎ ንኤውሮጳ ድማ ምስ ዘለዎም ተጸላእነት ናይ ብሓቂ ኤውሮጳ እዚ እዩ ዝበሃል ፋሕፋሕ ክብል ኣሎ ትርጉም ዘይብሉ ውፅኢት ዘየምፅእ ኦርጋናይዜሽን እዩ ብምባል ጀጅፍ ዝኾነ ኩናት ኣንጻሮም ኣበጊሱ ኣሎ ኤኒዌይ ኤውሮጳ ካብዚ ኩነታት እዚ ንክወፁ ከቢድ እዩ ምክንያቱ ብፍላይ እታ መራሒት ናቶም ኤውሮጳውያን ዝብልዋ ዘለዉ ስምዑ Madam von der Leyen, we no longer expect anything from you, and yet you still manage to disappoint us. After the energy crisis and the renewable fiasco, we were expecting you to question your policies. But you go even further. After the explosion in the cost of your grand loan, we were hoping you would come to your senses. But just now, you are proposing an absurd budget with 2,000 billion in spending. After your lectures on the rule of law, we expected you to hand over your text messages with Pfizer. كم تريوا دلهم زيادة ما كم يلا المتشفشاف نزا أورسولا فاندر لاين زقت فلاي بلو منها بريزنت نايت كوميشن تشيز بقى ديزاستر يخي انت يغطس بيزلخي نسغني أوروبا قتل كيغي زيت اللي كابسل أنكي يوم زولوا زولو تلا سبع كونتن بس أجمع يقات إموازلو دقف زبحال وين درجة سناني حزام ما سلو زخد زلون بر شيء زين عبي ترابلي زلوا كل تي نساء تبقسو نجارات دما هي تبقسه زمود زلو حسابات يزر زلو سلازي at the end of the day بعض من قد زين خنديك تتصل تخل من البعض نسات رايدة كونت تا فوري منستر ناتا دما كابان لعلت أجمع سمعوا أبزي The Trump administration mentioned their national security advisory. They mentioned Europe in decline, and they also called about to cultivate resistance to Europe's current trajectory. What do you say to this? Well, let's focus on the things that we can do together. I mean, what we can take from that security strategy is that we are still, allies with America. We don't always see eye to eye on everything, but it's our internal matters we can handle ourselves. Let's focus on the global challenge. كم تري وارد لهم زي سبز يا almost تا ناي فورين ناي وتعي دبلوماس حلافيت هنديا كيا كلاس دونالد ترامب كم تعانتوا بزبالكم
ፖለቲካ ናቱ ወይ ጓት ናቱ ናይ ሴኩሪቲ ስትራቴጂ ናቱ ንኤውሮጳ ሓደጋ ኣብ ትወሉ ኩነታት ይበፅሑ ዘሎ ስለዚ ብኸመይ ኢኹም ትርእይዎ ዘለኹም ኢሎማ እቲ ሓቂ ክትዛረባ ይትኽእልኒ ኣመስኪነይቲ ጎቦ ክትከይድ በቲ ጎቦ ከይትፀድፍ ይደፍርሃካ እቲ ሓቂ ዶናልድ ትራምፕ ኣይኮነን ብዛዕባ ፖሊሲ ምስኣቶም ዘሎ ዘይኮነስ ኤውሮጳ ሕብረት ናቱ ኣባላት ናይ መንግስቲ ናቱን ኣማኸርቱ ናቱን ኤውሮጳ ሕብረት ክፈርስ ኣለዎ እዮም ዝብሉ ዘሎ ጂ ከምዚ ብዙሕ ኣለና ዘተሓሓዘና ብሓደ ክንሰርሓሉ ንኽእል ቦታታት ኣሎ ዘይንረዳዳሉ ነጥብታት ድማ ኣሎ ይብል ኣለዉ ካልእ ኣርቲክል ኣብ ሓደ ናይ ዩኬ መፅሄት ወፂኡ ዝነበረ ድማ እንታይ ዝብል ናይ ዝያድኹም ዲፕሎማሲ ንፑቲን ኣፀቢቑ ረብሓ ፈጢሩሉ ኣሎ እዮም ዝብሉ እንታይ ዓይነት ረብሓ ይፈጢሩሉ ዘሎ እዮም ዝብሉ ዘሎ ምክንያቱ ምስ ፑቲን ዲፕሎማሲ ክገብር ኣይደልን እየ ስለ ትብል ዘላ ሳኹም እያ ትብል ኣብ ዝኾነ ኣጋጣሚ ዶናልድ ትራምፕ ድማ ኣብ ጣውላ ከምፆም ንኤውሮጳ ኣይደልን እዩ ዘሎ ምክንያቱ ዲፕሎማሲ ዘይደልዩ ሰባት ክትገብር ኢኻ ኣብ ጣውላ ተምፆም ፑቲን ድማ ጠቕላላ ክሪኦም ኣይደልን እዩ ስለዚ እቲ ናታ መርገፂ ምስ ፑቲን ዝርርብ ኣየድልየና ንትብሎ ንፑቲን ዝበለፀ ዕድላት እዩ ዝፈጥረሉ ዘሎ ንኤውሮጳውያን ገዲፉ ምስ ኣሜሪካ ጥራይ ዲል ንክገብር ይገብሮ ኣሎ ጎኑ ጎኑ እቲ ናይ ብልሽውና ጉዳይ ናይ ዘለንስኪን ኣብ ዩክሬን ዘሎ ብወገን እንዳ ዶናልድ ትራምፕ ዝወፅእ ዘሎ ተሪኻየ ድማ እዚ ቪድዮ እዚ ቫይራል ከምዚ ሚም ገይሮም ዘዝርዎ ዘለው እዩ ኣጋጣሚ ኮይኑ እቲ ዘለንስኪ ሲ ድኻም ልቢ ኣጥቂዑ ሕማም ናይ ልቢ ፀገም ኣጋጢሞ ናብ ሆስፒታል ምስ ወሰድዎ እቶም ሓካይም ኦልሬዲ ይፈልጥዎ ነይሮም እንታይ ሽግር ከም ዘለዎ ስለዚ ናይ ልቢ ፀገም ኣሎ ምስ ተባሃለ ገንዘብ ኣጭንዎ ተባሂሉ ዩሮ እንተራጭኒኻ ያው ከሎ ብሪ ዝብል ኢሉ ኣሎ እዚኣ እዚ ከዓ ኣካል ናይቲ ኮራፕሽን ዝበሃሎ ዘሎ እዩ ስለዚ ኤውሮጳውያን ነዚ ገይም ዝፈሊጦሞ ኣሜሪካዊ ፈሊጥዎ ኩሉ ዓለም ፈሊጥዎ ኣብ ዶሓ ዝነበረ ኮንፈረንስ ድማ ወድኑ ዶናልድ ትራምፕ ብልሽውና ናይ ዩክሬን ደረጃ ዝሰኣነ ክነሱ ብዛዕባኡ ክዝረብ ዝኽእል የለን ኣብዚ እዋን እዚ እናበሉ ኣከብልዎ ፈቲኖም ኣብዚ ናይ ኤውሮጳዊ ሕብረት ክፈርስ ኣለዎ ዝበሃል ዝነበረ እቲ ዘሰቓካ ክፋል እዚ እዩ ኢሎን ማስክ ነዚ ክፈርስ ኣለዎ ኢሉ ምፅሓፈ መንስ ከመሊሱሉ ይበሃል ኣሎ ንበዓሉ ነሱ ድማ ዓብ ዜና ኮይኑሎ ማለት እዩ if we continue ኣበያ ዘላ መሲልኩም እታ ፅሑፍቲ ኣብታ ኮሜንት ኢሎን ማስክ ፅሒፍዋ ዝነበረ ሓደ ሰብ መሊሱሉ ኣብዚ ትሪእዎ ኣለኹም ኢሎን ማስክ እንታይ ኢሉ ነይሩ እቲ ዩሮፒያን ዩኒዮን ሲ ክወድቕ ኣለዎ ክፈርስ ኣለዎ ኢሉ ምፅሓፈ እንታይ ኢሉ መሊስዎ መሲልኩም ናይ ራሽያ ዓብይ ፖለቲከኛ ኣማኻሪ ናይ ናሽናል ሴኩሪቲ ኤግዛክትሊ ኤውሮጳዊ ሕብረት ክፈርስ ኣለዎ ኢሉ እሱ ምስ ኢሎን ማስክ ተሰማሚዑ ኣገይን ኤውሮጳውያን መርዲ እዝውን ኣብ መወዳእታ ንኩሉ ኣተሓሒዝካ ክትርዮ እንድሕር ኮንካ እቲ ናሽናል ሴኩሪቲ ክንርዮ ክንከላ ኣለና ናይ ናሽናል ሴኩሪቲ ሓደ ሰብ ፅብቕቲ ሳመሪ ሂቡ ነይሩ እቲ ናይ ኣሜሪካ ፖሊሲ ብሕፅር ዝበለ ኣብዚ ናይ ኣሜሪካ ስትራቴጂ ከመይ ይመስል እንድሕር ኢልና ኣሜሪካ ናብቲ ናይ ኣሜሪካታት ዝበሃል ደቡብን ሰሜንን ኣሜሪካ ኣብቲ ናታ ከባቢ ስፊር ኦፍ ኢንፍሉወንስ ኣብቲ ቀደም ዝብልዎ ዝነበሩ ናይ ሞንሮ ዶክትሪን ናብኡ ክምለሱ ምዃኖም እዩ ዝንገር ዘሎ ስለዚ ንሳቶም ነቲ ናቶም ሄሚስፌር ጥራይ ዶሚኔት ክገብሩ እምበር እቲ ካልእ ካልኦት ክገድፍዎም እዮም ንኤውሮጳ ድማ the US plans to cultivate resistance within European nations and support radical forces undermining European values ብዛብ ኤውሮጳ ድማ ንኤውሮጳ ክገድፍዋ ጥራይ ደይኮኑስ ኣብ ኤውሮጳ ዘሎ ሲስተም ወይ እውን እቲ ኤሊት እቲ ምሕደራ ብራዲካል ዝኾኑ ኣኽረርቲ ዝኾኑ ፖለቲከኛታት ገይሮም ክትክዎ ኣብቲ ፖለቲካ ኢዶም ክእትዉ ምዃኖም እዮም ዝንገር ዘሎ እዚ ድማ ንኤውሮጳ ዓብይ ሽግር ክፈጥረላ ምዃኑ እዩ ዝንገር ዘሎ which is urged to unite and achieve strategic autonomy ኤውሮጳ ስትራቴጂካዊ ሉላውነት ክትገብር ኣብቲ ፅዕረሉ ዘላ ኢድ ምትእትታው ናይ ኣሜሪካ ኩሉ ብኸመይ ኢዶም ክእትዉ እዮም ሶሻል ሚድያ ኣሜሪካ ኤውሮጳ የብላን ትዊተር ድዩ ፌስቡክ ድዩ ኢንስታግራም ድዩ ዩቱብ ድዩ ብምሉእ ናይ ኣሜሪካ እዩ ኤውሮጳ ስለዘይብሎም እቲ ህዝቢ ድማ ብሚድያ ስለዝመሃር መልእኽቲ ኣሜሪካ ዝደልይዎን እቶም የማናይ ክንፊ ዝብልዎን ቫይራል ከም ዝኸይድ ገይሮም ነቲ ንእሽተይን ነቲ መንእሰይን ብሬን ዋሽ ክገብርዎ እዮም እቲ ኢሊት ድማ ወላ ሓንቲ ቁፅፅር የብሉን ሴንሰር ከይገብር ከይቀፅዕ ድማ ንኢሎን ማስክ ምስ ቀፅዕ እንታይ ገብርዎ ኣለዉ ዲክታተራት ኢኹም ንስኹም ኢሎም ድማ መመሊሶም ኣንፃሮም ይኸዱ ኣለዉ ዘገርም እዩ ኤውሮጳ ወዲቕዎሞ ዘሎ ሽግር እቲ ዝዓበየ እዩ ናብ ቻይና ክኾን ከሎ እንታይ ይብሉ ኣለዉ ቻይና recognized as a peer power with an efficient industrial ecosystem ni China ድማ ቀንዲ መቀናቅንትናን መወዳድርትናን እያ ብቁጠባ ልዕልና ርቀት ናይ ኢንዱስትሪያል ብሉፅነት ዘለዋ ንታይዋን ድማ አይዲዮሎጂ ገዲፎም ታይዋን ኣገዳሲ ክፋል ኢሎም ኣለዉ ንህንዲ ከምኡ ድማ ሳውዝ ኢስት ኤሽያ ንማእከላዊ ምብራቅን ንህንድን ድማ ላርጅሊ ኢግኖርድ ሸለል ሂቦሞም ደረጂ ኣገዳስነት ክህልዎም የብሎምን ንኢንዲያ is advised to respond by
building partnership for a multipolar world ስለዚ ናይ በሓቂ ህንዲ ድማ ናብቲ ዘለዋ ምስ ብሪክስ ገለመለ እንተተገበረት ሕሻይሊ ዘማኽራ ዘሎ ተሰብቲ ማእከላይ ምብራቅ no longer a core US interest ማእከላይ ምብራቅ ዝበሃል እዚ ሃገራት ዓረብ ማለት እዩ ካብቶም ቀንዲ ኣገደስቲ ናይ ኣሜሪካ ኣይኮነን ረብሓ ናይ ኣሜሪካ ኣብኡ ጎዲሉ እዩ ግን መሻርክቲ ወይ ከዓ ኣወንታዊ ምዕባለታት ድማ ይረኣዩ ኣፍሪካ ዘይተገድሶ ጉዳይ ብዛዕባ ጉዳይ ናይ ኣፍሪካ ድማ ዶናልድ ትራምፕ ብቀደሙ ናይ ግደስን እዩ ሕጂ ድማ ብዓብዩ ናይ ኣፍሪካ ጉዳይ ስናገደ ቢሂስቲንግ ሓንቲ أنا أبيك سبوست جرياز نبركو سلي ريخ ما تخونكم إذا سلي تري وازلهم تاي مسلكم أب وايت هاوس أب أمريكا زجات مايو أب كرسي حنت كرسي ما خمان هيك قربوا لهم تجعات قوم كفي لهم على ناي كينيا مراحلو ناي أنغولا مراحلو ناي غانا مراحلو ناي بزحت أجرات ناي ديمقراطية ريبابليك كونغو ناي رواندا لو بزحت يوم زلوا بزي تجعات قوم كفي لهم على انتاي لهم كا انتاي لس إفنيرة أمريكا بقدر من أفريقيا كبرت يبلعن أب زبن دونالد ترامب دما قبل على أفريقيا يكون مرحت أفريقيا زلوا كبرت تحتي زلوا نزع جنري زل الناس اللي دما مجلسنا تسيمبر مرحتنا هجراسي أنت واحدة تعي كورس جيركا بتعي متقبل كام جن يا كم زنا كوليج تمهارو ويوناي هاي سكول تمهارو بحد بيت عفتنا من سكري مسكرو الكات قبرهم كوميدي مثل زلوا بتخلي دما كبرت ك لمين كاكوي كونغ لما ندر عن كبرت أي وهبة كان كبرت إركا خطربو فزي من البات ناس أجمون كوني غليوزي نفسنا مفتاشون كدلينايو من البات قال لهم أبيكس تمالي أبحد سبيس وناتينا نيرنا زعباتي قبل لسوماليا زجبر زلو أبيكسي كم سبيسس بحالالو بشارونن بوينتاز بحالان قدسات إرتراويان زقومي بودكاست وين كم زعين زرب جيرنا نابو زي قبل لسوماليا تغيير زلو معنا أبو خميس الوان بزبل بسبب في تزاربنا نيرنا أبو أنا ريتونا تذهب كون بحفشة أمريكا دونالد ترامب كبرت يبلون قبل أفريقيا سو زجرم كوني يبلون زي أي أخبروا خانيهم أب أمريكا ني سومالويان وحافيهم كاربجهم يلو مالو so سلام انتهي دونالد ترامب كميلو نايلنا منين كنبلا ينخلينا because that's how he views us زي نمرحتي كبرت يبلون أبزو انت مليسون بزعب عبوز الزرب الله. Let's set the record straight on what President Trump just said about Somalia. Somalian, look at their nation, look how bad their nation is. It's not even a nation, it's just people walking around killing each other. Somalia isn't a nation? As a matter of fact, Somalia is one of the oldest nations in the world. سنتايلو نير دونالد ترامب سوماليا هاجر دي خن مخانكم هاجر ونانا هاجر مثلنني مغنيات تزبس ويلا بصرجانا تقاتل زقيديو سلازي تزبد ما الى عمرن بيتسبان عرواتان كلهم بحافيهم سلازي كاب هاجرنا هنطرزو مالنا يل ولا نتم ناي سوماليا ዜግነት ንዘለዎም ከዳኸም ይዝፍትን ዘሎ ኣብቲ ጉዳ ሓቂ ግን ሶማልያ ታሪኻዊት ሃገር ምዃና ኢምፕሩቭ ዝገብሩ ዘሎ ግን ኣነ ከም ናተይ ሪቶ ዶናልድ ትራምፕ ስለምንታይ ከምኡ ፀሪፍና ኢልና ምንን ምባል ትርጉም የብሉን እዚ ዶናልድ ትራምፕ ገይርዎ ዘሎ ኣብ ኤሮጳ ከንታይ ይብለኩም ፀኒሐ ሞር ምትእትታው ክገብር ምዃኑን የማናይ ክንፊ ፀረ ስደተኛታት ዝኾኑ ብብዝሒ ፃዕሪ ክገብሩ ምዃኖምን ነቲ ስደተኛ ድማ ሂወቱ ኣፀቢቖም ከካብድዎ ከም ዝኾኑ ኢና ዝንገር ዘሎ ስለዚ سلامتها أوروبيين كم خينهم إلا منين مبالغ لنا maybe نبع عندنا قصنا خن حسب ندحريك قصنا أفريقيا لما نبى أفريقيا قصهم نكحسبه مخنيات خيننا له دفيت رخيبنا لنا قدام أبي أوروبا دك إسنا خن نبر نحسب زنبرنا be careful نحوار دك إسكات نبرو له مدرك كل يكون دك إسكا خلها أي كارد خو بخاي خوليهم أي كارد خا بو هندبت أنت قات إمكا كقات مكاز خل شنكتن شجرن كاب حج حسبله مجمر ياخد جبراز لك نتا جزاخي وي جزاخا طمتا كل تبنبرات زلو جزاخا حابزس كندي حيزا صباح كيف ندزبلون وي دحر ورح كابز عد وصا انت زبلون زي انت حيزا مخطكبن زنتاي قبركا ابزي يطقم نغرات ገንዘብ ካትብትን ተለኻ حسبلو ምክንያቱ ክንጥረዚና ኢሉ ወይ ውን ከምዝ ከጋጥመና ኢሎም ከይሓስብ ወይ ዘጋጥሞም ሰባት መብዛሕትኡ ግዜ ካብ ሕጂ እንዳሓር ቅድሚ ሕጂ ዝኾነ ኮይኑ ካብ ሕጂ እንዳሓር ግን ገንዘብካ ብትክክል ሓዞ ሴቭ ግበር ኢንቨስት ግበር ምክንያቱ وصعد عريلهم كشيء كجنزب كحسكا أبكال عالم حد شيء وثنخ جمر الدل كباكخل تعداقاتاتن معبول عالم زلكاس عقاتات دماء تهتقوملو فلا تمهر بالزلنا بو ملكعيو حجنا بتنايزو بانهم اللس
let's go ስለ ፋኖ የሚያቀርቡትን ክስ ቀጥለዋል። የፋኖ ኃይሎች ደግሞ ለአማራ ክልል የጸጥታ ኃይሎች ጥሪ ያቀርበዋል። በሰሞነኛው የእጅ ሰጡን ፕሮፓጋንዳ የተሸፈነው የአማራ ክልል ውጊያ አሁን በተለያዩ ስፍራዎች እንደቀጠለም ነው። የብልጽግናው መንግስት እጅ የሰጡትን የፋኖ አመራርን እንደ ሰላም ስምምነት ተፈራራሚ ካቀረበበት የፕሮፓጋንዳው ዘመቻ ባሻገርም በተለያዩ የክልሉ አካባቢዎች የፋኖ ኃይሎች ይገኙባቸዋል በተባሉ ስፍራዎች ላይ ዘመቻዎችን እያደረገ ነው የቀጠለው። ከሰሞኑ ማስረሻ ሰጤ የተባሉት ሰው እጅ በሰጡበትና እኒሁ የቀድሞ አመራር በነበሩበት የከላላና ደገር ቀጠና ላለፉት ተከታታይ ቀናት ሌሎች የፋኖ ኃይሎችና አመራሮችን ለማግኘት በሚል የብልጽግናው መንግስት ያካሄደው ዘመቻ እጅ የሰጡ እንታይና ንሰምዕ ዘለና አብይ አሕመድ ኣብ በተሓደ ወገን ምስ ናይ ፋኖ ንሰላም ዝመፁ ሓይልታት ይዘራረብ ኣለኹ ነቲ ጉዳይ ክፈትሖ ይፍትን ኣለኹ ዝብል ኣጀንዳ ሒዙ ክኸይድ ከሎ በቲ ሓደ ናይ ፖለቲካ ናይ ሰላም መንገዲ ሒዙ ኣለኹ ክብል ከሎ ወታደራዊ ዓቕምናቱ ድማ ንፋኖ ኣብ ውሽጢ ሓፂር ግዜ ከጥፍኦ ኣለኒ ብምባል ገጅፍ ወታደራዊ ስጉምቲ ክገብር ይፍትን ከም ዘሎን ፋኖ ድማ ኣብ ገጅፍ ዝኾነ ኩናት ምስ ብልፅግና ገጢሞም ከም ዘለዉ እዩ ዝንገር ዘሎ። ስለዚ ኣጋይን ሕብረት ኣፍሪካ፣ ኣፍሪካን ዩኒዮን፣ ዩኤን ኩላቶም እዚኣቶም መጋበርያ ናይ ኣቢ ኢጋድ ዩኤን እኳ ሕጂ ከም ክብላ ይክእልኒ ግን ኢጋድን ሕብረት ኣፍሪካን ዓብይ ፖለቲካዊ ሽፋን ንአብይ አሕመድ ይህብዎ ከም ዘለው ኢና ንርኢ ዘለና። ንሱ ኣብ ልዕሊ ኣምሓራ ዝገብሮ ዘሎ ኩነታት ይቕፅል በቲ ሰላም ይገብር ኣለኹ ከም ትሪእዎ ዘለኹም ድራማ ናይ ፖለቲካ ይገብር ከም ዘሎን ሕብረት ኣፍሪካ ዝተሳተፉ ናይ ሰላም ኩነታት ይገብር ኣለኹ ምስ ኣምሓራ ኩነታት ይፈትሖ ኣለኹ ዝብል ኣጀንዳ እናገበረ ሰራዊት ናቱ ድማ ኣብ ገጅፍ ዝኾነ ኩናት ንፋኖ ንምጥፋእ ንምስዓር ዘሚቶም ይወፍሩ ከም ዘለውን ይንቀሳቐሱ ከም ዘለዉ ኢና ንርኢ ዘለና። ኩሉ እዚ ድማ ብዝተወደበ መንገዲ ዝግበር ዘሎ ፖለቲካዊ ክንፍናቱ ድማ እንታይ ዝብል ዘሎ ስምዕዎ ኣገይን ኩሉ ናብ ኤርትራ ኣላጊብካ ምህራም ቀዳማይ አጀንዳ ናቶም እዩ። አማራ ክልል ጦርነት ይቆማል ነው ጭፈራቸው። ባይዘው የሚጠይቃቸው የለማ ዛሬ ላይ እንደ ስታርቲንግ ፖይንት የአፍሪካ ህብረቷ እንዳለችው እንደ ስታርቲንግ ፖይንት እንኳን ቢወሰድ ለምንድን ነው ዛሬ እነ ካፒቴን ማስረሻል ሊሳደቡ የወጡት? ለምን ጠይቁን። ቢኮዝ አማራ ክልል ሰላም እንዲሰፍን አይፈልጉም። በፍጹም ሰላም እንዲሰፍን አይፈልጉም። የነሱ አዱ ከበሬ አማራ ክልል እንዲቃጠል ከም ትሪእዎ ዘለኹም እንታይ ኣብ ክገብሩ ዝፍትኑ ዘለው ዋላ እኳ እቲ ናይ ሰላም ዝተባሃለ ምሉእ ብምሉእ ሰላም እውን እንተዘይኮነ ስለምንታይ ከም መበገሲ ናይ ሰላም ዘይውሰድ ስለምንታይ ናይ ሰላም ተበግሶ ከም ዝተገበረ ዘይውሰድ ብምባል እዚ ሰላም ስለ ዘይደልያ ኣምሓራ ክቃፀል ስለ ዝደልይዎ ሕጂ እቲ ገይም እንታይ እዩ ኣብይ ኣሕመድ ንሰላም ይፍትን ከም ዘሎ መንዳ እዩ ዝኣብዮ ዘሎ እቶም ፋኖ ዝበሃል እዮም። ብግምጣሉ ግን ገጅፍ ኩናት እዩ ብዓብይ ወታደራዊ ሓይሊ ክፈትሑ ድማ ይፍትን ኣሎ 2 ዓመት ገይሩ ኣይሰለጦ እንዳእምበር። ስለዚ ኣብይ ኣሕመድ ነቲ ፕሮፓጋንዳ ብዝለዓለ መንገዲ እናተጠቐመ ሽፋን ናይ እዚኦም ኩላቶም ትካላት ኣብ ኣዲስ ኣበባ ዘለው እናተጠቐመ ካልእ ናይ ሰላምን ናይ ምዕባለን ግስጋሰን ሓይሊ ከም ዝኾነ ዘምስል ነገራት ድማ ንኣብነት ኣብዚ ለንቀነ ሪኢኹም መሪኹም ንምንታይ ከይተከታተልዎ እምበር ኣብ ኣዲስ ኣበባ ንምንታይ ዕላማ እዮም ተኣኪቦም ነይሮም ኣይፈልጥን እየ። ግን ሓደ ዓብይ ናይ ፓን ኣፍሪካኒስትስ ኮንፈረንስ እዩ ገለ ገይሩ ገለ ናይ ሚድያ ኣዎርድ ገለ ኢሉ እዞም ትሪእዎም ዘለኹም ደቆም ንበዓል ገሊኦም ነቲ ናይ ኣፍሪካ ናይ ጋና ቀዳማይ ፕሬዚደንት ዝነበረ እቲ ብፀጋም ትሪእዎ ዘለኹም ነቲ ንዋሜ ነኩርማ ዝበሃል ቀዳማይ ፕሬዚደንት ናይ ኣፍሪካ ገለ ካብቶም ሕብረት ኣፍሪካ ንክቐውሙ ዓብይ ኣበርክቶ ዝገበረ እቲ ንእሽተይ ወዲ ይመስለኒ እቲ ድሕሪኡ ዘሎ ናይ ጁልዮስ ነሬሬ ናይ ታንዛንያ ዝነበረ ወዲ እዩ ካልኦት ናይ ማንዴላ ኣላ ከምኡ እናበሉ ናይ ዝተፈላለዩ ፖለቲከኛታት ዓበይቲ ፖለቲከኛታት ዝነበሩ ደቆም ገለ እዮም ኣብዚ መፅኦም ዘለዉ። ስለዚ እንታይ ዝገብር ዘሎ በዚኣቶም ገይሩ ፓን አፍሪካኒስት ስለ ዝኾኑ ንሕና independent from foreign debt. This project is a continuation of the liberation and unity of Africa, and we are very honored to be here today. Designed by Africans, built by Africans, and run by Africans. Thanks. Perfect. Our dear father, Osagyefo Kwame Nkrumah, said, Africa must unite or perish. And I believe it is the task, the mission of this generation, the young generation, to make sure that African unity becomes a reality.
Africa must. My father was O.R. Tambo, the longest serving president of the African National Congress. We are South Africans. And what he said doesn't deserve its are being to in the nations. Of Ujamaa and self-reliance. ብሓፈሻ ከም ትሪእዎም ዘለኹም ዓበይቲ መራሕቲ ናይ ኣፍሪካ ኣብዚ ኣብ ኣዲስ ኣበባ እናምፅአ ብዙሓት ሴሌብሪቲ ናይ ኣፍሪካ እናምፅአ ንኣዲስ ኣበባ ንኢትዮጵያ ናይ ቱሪዝም ቦታን ናይ ሕብረት ኣፍሪካ ናይ ኣፍሪካ ድምፂ ንምዃን ብሚድያ ዓብዪ ስራሕ እዩ ዝሰርሕ ዘሎ እዚ ከዓ እንታይ ዘርእየካ ሽፋን ናይቲ ዝገብሮ ዘሎ በዚ ኣፍሪካውያን እናዓደመ ነቲ ሜይንስትሪም ሚድያ ብናይ እንግሊሽ ሚድያታት ብዙሕ ኢንቨስትመንት ብምግባር ካልእ ድማ ዝትሪእዎ ዘለኹም ድማ እዚ ምስ ፋኖ ዝፈተኖ ዝበሃል ዘሎ ድማ መብዛሕትኦም ኣብ ክመፅእ ከለዉ ስለምንታይ ምስ ህዝብኻ ሰላም ዘይትገብር ስለ ዝብልዎ ይፍትን ኣለኹ ኢሉ ዓብዪ ፒኣር ገይሩ ነዚ ድማ ንላዕሊ ገፁ ይደፍኦ ኣሎ ስለዚ ሰብ እዚ ቀሊል ሰብ ኣይኮነን ብዙሕ ታክቲክስ ዝጥቀም ሰብ እዩ ኣማኸርቲ ድማ ኣለዎ ወላ ንትፈርስ ዘላ ንትቃፀል ዘላ ዓድን ናይ ሰላም ዓዲ ከም ዝኾነት ገይሮም ዘቕርቡሉ ኢና ንርኢ ዘለና እምበር ኣበየነይቲ ሃገር እዩ 3 ዓይነት ወይ 4 ዓይነት ኩናታት ሕዚ ዝካየደሉ ተራ ዘይኮነኻ ገጅፍ ሰራዊት ናይ ሃገር ብድሮናትን ብጀታትን ብመዳፍዕን ታንክታትን ዝግበር ኩናት ኢና ንርኢ ዘለና እዚ እዚ ኩሉ እናተካየደ ከሎ ከምዚ ዓይነት ኩናት ሃገር ናይ ሰላም እያ ተባሂላ ኣይ እገዳ ክወርዳ ኣይ ኣብ ሚድያ ሕማቕ ፓብሊሲቲ ክትረክብ ናይ ብሓቂ ዘገርም እዩ ትንሪኦ ዘለና ብሓፈሻ እቲ ኩነታት ሰቢልካ ምርኣዩ ጥራዩ እምበር እቲ ኩነታት ቀሊል ኣይኮነን ካልእ ኣብዚ ሓንቲ ለንቀነ ወላ እኳ ንሱ ኩሉ ክሽፍኖ እንተፈተነ ሓደ ነገር ተጋሂዱሎ ይብሉ ኣለዉ ተሰብስበው እንደነበረ ዲፕሎማቶቹ ተሰብስበው እንደነበረ መረጃ ደርሶናል መሰብሰብ ብቻ ሳይሆን በአስቀድሞ ማስተባበያ ያወጡት ጽሁፍ አለ አይታችሁት ከሆነ እሱ ጽሁፍ ከስብሰባው በኋላ ኢሹ የተደረገ ስቴትመንት ነው በዚህ ደረጃ እንደሆነ የአማራው ትግል የአፍሪካ ህብረት ለመጀመሪያ ጊዜ የተገነዘበበት ሁኔታ ነው ያለው ምን እየተካሄደ ነው ብሎ አሁን ራሱ ህብረት እንታይ ዝብል ዘሎ ብሓፈሻ እዚ ለንቀነ ዘጋጠመ ስካንዳል ወይ ገበን ሕብረት ኣፍሪካን ኢጋድን ምስ ኣቢ ኮይኑ ንሓደ ተራ ሰብ ወይ ንሓደ ሰብ ዕርቂ ገይሩ ምስ መንግስቲ ተባሂሉ ከም ዝፋኑ ዕጥቂ ከም ዘውረደ ወይ እውን ኣብ ናይ ሰላም ኣጀንዳ ከም ዝተፈፀመ ጌርካ ዝተገበረ ሕብረት ኣፍሪካ ገጅፍ ዝኾነ ግብረ መልሲ መፅዎ ብዙሓት ኣምሓራ ብብዙሕ ሚድያታት ብብዙሕ መንገዲ ፅፍዒት ኣጋጢምዎ እዚ እንታይ ዝብል ከም ዝሓስቡ ገይርዎም ሕብረት ኣፍሪካ ኣብ ኣዲስ ኣበባ እናሃለወ ኣብ ኣፍሪካ ኣብ ኢትዮጵያ እንታይ ኣጋጥም ኣሎ ይፈልጥን እዩ ወይ እውን ቃልሲ ናይ ኣምሓራ ተገዲሱ ርእይዎ ይፈልጥን እዩ ዝብለና እናረኣየ ዝዓወረ ወይ እውን እናሰምዐ ዝፀመመሲ ፀዊዕካዮ እውን ሀ ይብለካን እኳ እዩ እዚ እንታይ ኢና ንብል ዘለና እዚኦም ሰባት እዚኣቶም ክሰምዑ ስለ ዘይደልዮም ኣብ ኢትዮጵያ ዝግበር ዘሎ ስቃይ ዘይተረድኦም ኣብ ኣፍሪካ ኣብ ናይጀርያ ወይ እውን ኣብ በኒን ዘጋጥም ዘሎ ኩነታት ክርድኦም ኣይክእልን እዩ እዚ እንታይ ዝብል ዘሎ እቲ ናይ ሕብረት ኣፍሪካ እቲ ኩነታት ናይ ኣምሓራ ብዝሰፍሐ መልክዕ ወይ እውን ብዕምቆት ንክርድኦ ከም ዝተገደደ እዩ ዝነግር ዘሎ እዚ ከዓ እንታይ ዘርኢ ዘሎ እዚ ናይ ማስረሻት ኢዱ ዝሃበ ወይ እውን ሰላም ዝገበረ ዝበሃል ዘሎ ሪቨርስ ስፔሲፊክ ኢቨንት ኦር ኢንሲደንት ዊች ብካልእ ኣዘራርባ ዲፕሎማቲክ ሾክ ከም ዝፈጠረ ኣብ ኣዲስ ኣበባ ኣብቲ ናይ ሕብረት ኣፍሪካን ኣብቲ ናይ ዲፕሎማቲክ ሰርክልስን ብዙሕ ፀገም ከም ዝፈጠረ እዩ ዝነግር ዘሎ በቲ ሓደ እውን ኤምባረስመንት ውርደት ናይ ኣፍሪካ እውን ሕብረት ኣፍሪካ ውርደተኛ ትካል ምዃኑ ዘነፅረሉን በብዙሓት ሰባት ድማ ግልፂ ዝኾነሉ ኩነታት እዩ ንሓደ ግለሰብ ዝገበሮ ከም ሓደ ዓብይ ሰላማዊ ነገር ጌርካ ክትዛረብ ምፍታን ድማ ነፍሱ ዝኸኣለ ፀገም ምዃኑን ክንምንታይ መጋበርያን ንቁኑዕ ዕላማ ዘይተበገሰ ምዃኑ ድማ ግልፂ ዝኾነሉ ኣጋጣሚ ከም ዝኾነ እዩ ዝነግር ዘሎ ካልኦት ድማ እዚ ዝገብሮ ዘሎ ኣብይ ኣሕመድ እንተቐፂሉ እንታይ ሽግር ክፈጥር ከም ዝኽእል መጠንቀቕታ ይህብ ኣለዉ ኢህአፓውያንን ከታጣቂዎች ጋር እያገናኘ ብልጽግናም በቀጣይም ብዙ ድራማ ሊሰራ እንደሚችል እናውቃለን አያዋጣህም ነው የምንለው የሰላማዊ ትግል በሩን ዘግተ እንደው ምድሪቱን አኬልዳማ የደም ምድር ለማድረግ ከወሰንክ አድርገው ይሄ ነው ምንም አይደለም አስገድደ ሁሉንም እስር ቤት መላው የኢትዮጵያ ህዝብ እስር ቤት አስገብተ ልትቋቋሟቸው አምባገነንነት አያዋጣም ታየም ዝብልዎ ዘሎ ካልኦት ድማ ሰላም እናበልካ ብሓደ ኢትካ ሰላም በተኻልእ ድማ ሓዊ እናፃሕተርካ ክኸውን ኣይክእልን እዩ ካልእ ድማ ሰላማዊ ቃልሲ እናዓፀኻ ብሰላም ክቃለሰካን ክምጉተካን ዝመፅእ እስር ቤትን ካልእ እናእተኻ ናይ ግድን ኣብ ብረታዊ ቃልሲ ንክኸይድ ኢኻ ትገብሮ ዘለኻ ብፍላይ ንታየ ደንደኣ ዝገበሮ ኩነታት ክትሪኦ ከለኻ ሰላማዊ ቃልሲ
أبي أحمد كم زي صاورن كم زي فكرن خلاص زراربا تقاومن تلك برت عسكا أبرخات راحات وصل لك كم زبلو بنزكينات زي أبزري باج على بلاسي انتاي زبل مسيلكم أبزي زياتهم كوفصهم كيم سكفتا زي بلهم أبزي سمعوا انتاي نابله يزارب ይሄ አዲስ ለውጥ ከመጣ በጠመንጃ አፈሙዝ ሊመለስ የሚገባው የፖለቲካ ጥያቄ የለም። ኣብ ኢትዮጵያ ድሕሪ ብልጽግና አብይ አሕመድ ምምፁ ብብረት ወይ ካብ ከላሽን ተንሲካ ተቃሊስካ ተምፅኦ ለውጢ የለን እዩ ዝብል ዘሎ ስለዚ ኩሉ ነገር ተፈትሒዩ ዲሞክራሲ ኣብሶሉትሊ ዘሎ ሰላማዊ ክትዘራረብ ትኽእል ኢኻ ዝብል ዘሎ እንደ ኣቢ ብብረት ነገራት ክፈትሕ ዝኽእል መራሒ ግን ኣይረኣናን ንሕና ስለዚ አብይ አሕመድ ኣብ ልዕሊ ህዝቡ ድሮና ዝጥቀም መራሒ እዩ ግረፈቲ ጠበንጃ ወይ ተራ ብረት ዘይኮነሲ ድሮናት ኣብ ህዝቡ ጄታት ኣብ ህዝቡ ዝጥቀም መራሒ ምዃኑ ርኢና ኣለና ስለዚ ከም ትሪእዎ ዘለኹም እቲ ፕሮፓጋንዳ ምስቲ ክውንነት እናተገራጨወ ኢና ንርኢ ዘለና እቲ ኣባይታ ዘሎ ግን ኩሉ ኣንጻሩ ዝኸይድ ዘሎ ኩነታት እምበር በዚ ንሱ ዝደልዮ ዘሎ ዝፍታሕ ነገር ኣይረኣናን ኣለና እቲ ኩነታት ይቕፅል ካብዚ ቀፂልና ናብ ናይ ትግራይ ምስ ንሰግር ድማ ዝብልዎ ዘለዉ ስምዑ ብዚ ብዙሕ ነገር ብዛዕባ ትግራይ ዝበሃል ዘሎ ሓደ ብዝያ ዘሎ ጊዜያዊ ምምሕዳር ትግራይ ጀነራል ታደሰ ወረደ ሕዝቡን ቀፂለሎም ሻዕብያ ዒላማ ዝገብሮም መራሕቲ ዋሕትን ሰበስልጣናት ጊዜያዊ ምምሕዳር ትግራይን ተገሊፆምሎም ትግራይ ሎሙቕነ ትኩረት ብዙሓት ዝሰሓቡ ፖለቲካዊ ምዕባለታት ይረኣዮም ዘሎም ቤት ፅሕፈቱ ሃንደበት ብዕጡቃት ዝተተሓዘ ፕሬዚደንት ጀነራል ታደሰ ወረደም ስልጣኑ ብህወሓትን ተኣመንቶም ዝበሃሉ ኣዘቲ ሰራዊትን ኣብ ሓደጋ ከም ዝወደቀ ዝግለጽ ዘሎም እቲ ፕሬዚደንት ከም ቀንዲ ሓደጋ ህልውና ህወሓት ተገይሩ ከም ዝፍረጃት ዝገልጹ ነቲ ኩነታት ቅርበት ዘለዎም ወገናት ብፍላይ ህወሓት ምስ መንግስቲ ኤርትራ ዝጀመሮ ጽምዶ ዘይምቕባልን ኣብ ዝሓለፈ ሰሙን ዝተኸበረ በዓል ሕዳር ጽዮን ኣክሱም ልኡኻት መንግስቲ ኤርትራ ብምኽልካልን ብህወሓትን ደገፍቶም ኣዘዝቲ ሰራዊትን ጀነራል ታደሰ ወረደ ከም ዓንቃፍን ተኸላኻሊ ድሌታት ብልጽግናን ብምዃኖም ክእለ ከም ዘለዎም ብሕቡእ ከም ዝወሰኑ እዩ ምስቲ ኩነታት ቅርበት ዘለዎም ፍፍላት ሓበሬታም ዝዛረቡ ዘሎም ንዝሓለፉ ናይ ስልጣን ዘመን ኣዋርሕ ጀነራል ታደሰ ወረደም ብመንግስቲ ኤርትራ ከም ቀንዲ ስጋት ብምቕማጥ ኣብ ትግራይ ከም ድሌቱ ዝንቀሳቐሰሉ ኩነታት ዝዓግትን ካብ ቀዳማይ ሚኒስትር አብይ አሕመድ ስልጣን እንትቕበል ደው ክብለ ኢሉ ዝፈርምሉ ሓደ ነጥቢ ምስ ሻዕብያ ዝግበር ርክባት ምቁራፅ ከም ትሪእዎ ዘለኹም ታደሰ ወረደ በቲ ሓደ ተዓሊ ይበሃል በቲ ሓደ ወፂ ይበሃል በቲ ሓደ ናብቲ ከይዲ ይበሃል እንታይ ከም ዝኾነ ሓቅነት ንኽትፈልጥ ክብድ ኣብ ዝበለሉ ዘሎ ደረጃ ኢና ዘለና ከም ልሙድ ግን ናበዮም ነቲ ዘረባ ሓዋዊሶም ናብ መን ኢኻ ትገብሮ ከም ልሙድ ከባድ ሁኔታ ውስጥ ነው ያለችው በዋናነት በውስጡ ባለው ዘራፊ ቀማኛ የማይጠግብ ኃይል አደጋ ውስጥ እየገባች ነው ያለችው ዋናው ገፊ ምክንያት አጣዳፊ የሆነው ትሪገሪንግ ፋክተርስ የሚሉት የሻዕቢያ መቆጣት ሻዕቢያ ተቆጥቷል የሻዕቢያ ሰዎች በግልጽ ነው የነገሯቸው ድሮም ወያኔ ብለው የነገሯቸው ነገራችን ከም ትሪእዎ ዘለኹም ኤቭሪ ፕሮብለም ኣብ ኢትዮጵያ ዘሎ ምስ ሻዕብያ ከተሓሕዞ እዩ ዝመርፅ እሱ እዚ ከዓ ሓደ ልሙድ ተርእዮ ንሪኦ ዘለና ኢና ከም ብተደጋጋሚ ኣብ መንጎ ህወሓትን ወይ እውን እቲ ናይ ትግራይ ህዝብን ፖለቲካዊ ሰርክልን ኤርትራን ንዘሎ ፅምዶ ንምፍራስ ዘይገብርዎን ዘይብልዎን የብሎምን ሕጂ ኣብቲ ትግራይ ዝበሃል ብፍላይ ምስ ታደሰ ወረደ ንነዊሕ እዋን አንጻር ጽምዶ ምዃኑ ኣብ ትግራይ ዘሎ ዘይርጉነት ብፍላይ ብቋንቋ ናይ በዓል ብርሃነ ልፍዓተይ ከም ዝበሎ ካብ ጌታቸው ረዳ እቲ ዝኸፍሕ ሓደጋ ንትግራይ ታደሰ ወረደ ክኸውን ከም ዝኽእል ካልእ ድማ በዓል ሃይለ ደደቢት ድማ ዝበልዎ ንህወሓት ኣብ ክሳዳ ደው ኢላ ሓፍ ከም ዘይትብል ገይረ ቤላ ገይራ ዳኺማየ መሊሳ ድማ ብዘይ ናተይ ፍቓድ ናብቲ ኸዶ የብላን ከም ዝበለ ዝንገር ስለዚ ኩሉ እቲ ዝብልዎ ዘለዉ እንታይ እዮም ዝብሉ ዘለዉ ሻዕብያ እዩ ከምኡ ዝገብር ዘሎ እዮም ዝብሉ ዘለዉ ይግዳስ ደበቲ ታደሰ ወረደ ሓደ ዓብይ ሽግር ኣብ ትግራይ ኮይኑ ስለ ዘሎ ብኩሎም መንገዲ ድሮ ከም ታርጌት ተራእዩ ዝነበረ ምዃኑ ባዕላቶም ተጋሩ ክነግሩና እዮም እዚ ግን እንታይ ዝገብር ዘሎ ናብ ኤርትራ ገፅካ ክትወስዶ ክትክል ኣለካ እዚ ከዓ ብተደጋጋሚ እቲ ንሳቶም ዝጥቀምሉ ታክቲክ እዩ ሕጂ ኣብዚ ስምዕዎ ነታ ሓንቲ ድራማ ኣጋጢማ ዝብልዋ ዘለዉ እዮም መጀመርያ ቋንቋ ናይ ተጋሩ ክንሰምዖ እቲ ኩነታት ይመስል ንሳቶም ዝብልዎ ዘሎ ምትላል እንተደይ ዝተውዓልናሉ ዝበለፀ ኮይኑ ይስምዓኒ ሩኒ ከም ሓደ ትግራዋይ ፀላኢ ኣምር እዩ ዝፀልኦ ኣብ ውድባት እያሉ ኣብ ቲድኤፍ ናተይ ይሱ
ፀላይ ኣምሩ ይፀልኡ ኢና ደይሓው ንምንታይ ይፀልኦ ገዱ ክዛረብ ሰሪሕሞ ድዩ መጀመርያ እዚ መንግስቲ እዚ ከጥፍአና ከሎ ትካላትና የፍርስዎን እዩ ትካላት ኢንስቲትዩሽንስ ድሕሪኡ ስኻ ፀላእ ክትብል ግን ክንድግዝዕ ፀላእ ከጥፍአካ ሕዝውን ከፅንተካ ዝብል ፀላእ ቀንቢትካ ልዕሊ ክባርን ሕወሓትን ይፀላእ ክትብል ሸም እዩ ናይ ብሓቂ ፖለቲከኛታት ዲኹም ከ ህዝቢ ትግራይ እዩ ሕዝቢ መብዛሕትእና ምስ ውዳብና ምስ ኣሕያይሩ ማነ ቦ ይርደና ንህዝቢ ትግራይ እዩ ኣነፃፂሩ ኣምሓራይን ኦሮሞን ፀገም የብሉን ይልና እዩ እስቲል ሕዝቡን ተኣኪቦም እዚ ህዝቢ እዚ ከመይ ጌርና ነድንኖ እዮም ዝብሉና ዘለዉ ከመይ ጌርና ነጥፎ እዩ ናይ ሰራዊት ልዛዕ ከምዚ ተባሂሉ ስለዝተበለስ ሓቂ መሲልዎ እዩ ኖ ዝተረፈ ይኮኑ ናይ ጉጅለ ትምስ ጉጅለ ዝኸደ ወንጀለኛ ትምስ ጉጅለ ዝኸደ ወገነኛ ዝኾነ ጉጅለ ዝተለጠፈ ትምስ ጉጅለ ዝኸደ እዩ ናይ ጉጅለ ተለኣኣኺ ኮይኑ ናይ ሓደ ጉጅለ ለመፈፀም ዝኾነ كم نريد زلنا تناي تجراي حيلي كميلو دوباتنا تصر كوين خمسة لينا نرجلنا نزو كل زجات مزلوجن بعالزي أمرهم بشعبية زعورة شعبية كل يوم زعلو زلو أكل نايت بروباغندا سلزخوني كلا يتحنتي تيورم تيوم زلو دما سمعوها አድሪነት ብሒዞም ተቀልቅለሞሎም አዘራራቢ ነበር ሓላፊ ሃገራዊ ድሕነት ኢትዮጵያ አቶ ጌታቸው ሰፋ ኣብ ልዕሊ ፕሬዚደንት ጊዜያዊ ምምሕዳር ጀነራል ታደሰ ወረደም ሓድሽ ወፍሪ ሒዞም ምምፀሙን ተሰሚዖሎም ስምምነት ፕሪቶሪያ ፈሪስዩ ብዝብል እቲ ብዶክተር ደብረጽዮን ገብረ ሚካኤል ዝምራሕ ህወሓት ናብቲ ቅድሚ ኩናት ዝነበረ ሙሉእ መንግስትነት ክምለስ ኣብ ፍሉይ ምንቅስቃስ ከም ዝኣቶም ምንጭታት ሓበሬታ ቃሊዖም ተዘይኮነ ቅድም ክብሉውን عواخي مساخ زقربة مكتل بريزيدنت أمانيل ون نايتود كوينات انتم مسيسي كم حدا من مارس حيزو مزنورو سنبار منغست مملاس زوليو سلازي تمالي عبد محورا ميديا ون كتقطع أجندا خوين نيوريسو منغست مملاس زول بخالي وقام قطعي مالوتيو كلمة بريتوريا زنبارة دكتور دورسين بريزيدنت يركم مملاس مالوتيو سو اللي توقع اللي كواتا زي كونا قدم كلون كم تري ود اللهم زي زبحال زلو زربا أب تقراي بزح نوت فتير زلو كنتاتين عن رجالنا أب تقراي تبوليتيكا كل زي قلتي في زكاير بزح عينة ملك عزلو سلزو خونه حجدما أبزناي هو حات بتوجن بلتقنا هو حات نقود كله زلو ودليتم بحجن سماي ده يباب زلو لزيله تو واحد ما نتحجز زلو مدرخات بتحده نابنت أبزن تايب له هو حد كويناتي مسألة حدش ريبورت كاب تقرأي دوس إلهم ذهبوا أب ريبورترز بحالوس ينيرو. ፌዴራሉ መንግስት ያሰማራቸው ኃይሎች በትግራይ ህዝብ ላይ ሽብር እየነዙ ነው ሲል ህወሓት ወቀሰ። የሰራዊቱ አባላት ያነሱት ጥያቄዎች በኩል በማሰራጨት كم تري ود اللهم أب تقرأي بزح تجمعات كم زلوا أنت بوليتيكا وكنتات أب تحواسنة كنتات كم زلوا يزنقر زلوا هذا كابتي TPLF accusations and تاخذ له هو حت نتي فدرالو منغسي خاصس كم زلو يزنقر زلو سدمان تግራይ يبساچوا كم زلون ببروباغندا غيرو نتي كنتات ناتا بحدغا يتو كم زلون نتي اول بريتوريا دما نافرسو يخيد كم زلون يزنقر زلو كمو نتي تفلاليا تكالات ناي لمعات زنبرا ناي تግራይ دما نعتاتن بانكتات ناتن تطوم بمبال دارغا حوسنا بكيناتي وسدهم كم زلهم زخصو زلو سلازا منغو تغارون تግራይን ወይውን ህወሓትን ብልጽግናን ዘሎ ቀጻለ ምክሳስ ምፍጣትን ይቀጽላሉ ንሽተይ ኣብቲ ፖለቲካው ድራማ ሁንሰግር كسكسو كلهم سلطني كلهم عن بركة قليل عمكو زرقوم كادرات كسكسو كلهم مرحينتكم كادر مالتكم مرحة مالتي يومنا كادر لي مرحة كانوا مالتي نحن في زربة عملوا اللغاس مرحة غير أول ساعة اللغاس مرحة غير مالتي حجين تاين مبالي تجيغا سئلي ما وقلانو تسبك كلهم دوز تقبره على كالتشرا لذي حجي كل سبقا وطرت ساعات يكون كل سبقا وطرت ساعات يسرح أنا يتف
definition قدر تشعته دان الله هذا سلطان دار كلها قدر تشعته تكون كوينكا من الصراحة كل خال من الله وينج من الله ميدفيلدر من الله كل شيء قدر تشعته هناك كل شيء قدر تشعته يسرح قدر تشعته تركم زبا مثلا كل شيء صح ስለዚህ ሕጂ ከም ትበረኸት ዝበሎ ኩላና መማልያና ኢና ነውሕስ እምበር ንቁጥር 9 ክንጨውጭቆ ኮይና እውን ኣብ ቦታና ኮይና ብዝስራሕና ኢና ንቆጣጠሮ ንጨውጭቆን እምበር ቁጥር 9 ብምዃን ጥራሕ ትጨውጭቆ ይትኽእልና أما ودات أتاكونات نصرت إندي يعني راح قطر تشعتني خالا قطر 9 خاتكون قطري كوننا قداس يا موداتا تا كرسي مخانات حمام كون فلتني هرناي نازي التي ما نمسوز فلطة زنبرة عندي تا كرسي مخانو تسأقامكم كون وقهم شيتن تكون تفرسون مخانكم كفلت بوي كوي نبي حكي هاجر انت زخون نيرو 3 عينات 4 عينات بوليتيكا بارتيات ناخد كونو اللي تقدر مخنيات يلا سلطان دليو حيلتها سلزلو نساتهم يوم كاب نجو ناتفناج زخدو تا سلطان دما بخوم يتركبنيا سلطان بخوم هيكون تركب كم انت زخون نيرو كدمي هقا كنتيفتينو ميم I'm sorry the hangen you can entertain the time come three word long ta politica abidom wodiqa ፈሪሳቶ ማላ ኣብ ካብ ኣዲስ ኣበባ 1 ኪሎ ሜትር ከይወፃኻ ኩነታት ከመይ ትኸውን ኣላ ንርኢ ኣለና ካብኡ ቀፂልና ናብ ኤርትራ ገፅና ክንቅየር ጀስ ድራማ ስለ ዝኾነ መምሃርኻ ስለ ዝኾነ ሓደ ኣገዳሲ ምዕባለ ኢና ንርኢ ዘለና this is very important one ናይ ቻይና ፍሉይ ልኡኽ ናብ ኤርትራ እትዩ ከም ዘሎ እዩ ዝንገር ዘሎ እዚ ፍሉይ ልኡኽ ድማ እንታይ እዩ ምስ ፕሬዚደንት ኤርትራ ኣብ ዓዲ ሓሎ ከም ተራኸበ እዚ special envoy of China's foreign ministry to the Horn of Africa. ስለዚህ ናይ ሚኒስትሪ ጉዳያት ወፃኢ ናይ ቻይና ፍሉይ ልኡኽ ተባሂሉ ዝኸይድ ማለት እዩ ምስ ኤርትራ ከም ተራኸበን ብወገን ኤርትራ ድማ ኤርትራ ፕሬዚደንት ኢሳያስ ኣብ ዓዲ ሓሎ ረኺቡ ከም ዘዘራርቦን ኣብቲ ዝርርብ ድማ መንግስቲ ኤርትራ ወይ እውን ፕሬዚደንት ኢሳያስ for China to foster ties of constructive engagement with Africa to bolster and strengthen capacity building in these crucial times of global change. And that is not the Gentiles of the President says China abarkutonata tsumdanata ምስ ኣፍሪካ ክትሕይል ከም ዘለዋን እዚ ድማ ነቲ ዓቕምታት ናይ ዜጋታት ንምዕባይ ኣብ ኣፍሪካ ንዘሎ sometimes ብዛዕባ ኣፍሪካ ስለምንታይ ፕሬዚደንት ኢሳያስ ይዛረብ I don't care ብዛዕባ ኣፍሪካ ሓደ ግዜ I care about Eritrea let's make a deal with Eritrea ብዛዕባ ኤርትራ ክኸውን ኣለዎ እቲ conversation I think ናተይ ርዲት እዩ በአፍሪካ በዓለም ንጎም ሸት ምስካል ዲል ክገብሩ ይውዕሉ ለው ሕብረት ኣፍሪካ ንሪኢ ኣለና ኤርትራ ነቲ ዕድላት ቲፒካል ናይ ፕሬዚደንት ኢሳያስ ኩሉ ግዜ ክዛረብ ከሎ ብዛዕባ ኣፍሪካ እዩ ዝግደስ እቲ ናይ ኣፍሪካ ነገር ይርድኦ እዩ ግን at some point ናትና ጥራይና ክንገብር ዘለና ኣይኮነን እቲ ናይ ኣፍሪካ እቶም ጎረባብትና ከማን ኣንፃርና እዮም ዝሕንግዱ ኩሉ ግዜ ርኢናዮም ኣለና ስለዚ ከምዚ ዓይነት ፅምዶ ቻይና ፍሉይ ልኡኻ ክሰርሕ ከላ ምስ ኤርትራ ክሰርሕ ስለትደሊ እዩ ናይ ኣፍሪካ ጉዳይ ዩኤን ክኸውን ከሎ ናይ ኣፍሪካ ጉዳይ ጥራይ ክኸውን የብሉን ንሕና ብጉዳይ ናይ ኤርትራ እቲ ቻይና ዝበሃል 10 ግዜ ናብ ኤርትራ ይመላለስ ሓደ ጭቡጥ ዝኾነ ዕምቆት ዘለዎ ዲል ክግበር ድማ ኢና ንደሊ ከም ኤርትራውያን ብሓፈሻ ከምኡውን ፕሬዚደንት ኢሳያስ እንታይ ይብላ ኣሎ referred to China's potential role in playing positive role in the resolution of conflicts in Horn of Africa region that are often fermented and ስለዚ ብጉዳይ ናይ ቀርኒ ኣፍሪካ ድማ ኣብ ቀርኒ ኣፍሪካ ዘሎ ኩሎም ዓለት ፖለቲካውያን ፀገማት ቻይና ኣስተዋፅኦናታ ክትዕቢ ከም ዘለዋ ነቲ ዕግርግርን ፀገማትን ኣብ ምፍታሕ ኣስተዋፅኦናታ ዓብ ክኸውን ከም ዘሎ ናብ ቻይና ኣብዚ ሲዲዳቶ ዘላ ንብዙሕ ዕላማታት ክኸውን ከም ዝኽእል ርዱ እዩ ጉዳይ ናይ ሱዳን ክኸውን ይኽእል ጉዳይ ናይ ቀይ ባሕር ክኸውን ይኽእል ጉዳይ ናይ ኤርትራን ኢትዮጵያን እውን ክኸውን ይኽእል እዩ ስለዚ ኣብዚ ጉዳይ እዚ ቻይና ምናልባት ንኤርትራን ኢትዮጵያን እንድሕር ሲሪየስሊ ሰሪሓ ነቲ ጉዳይ ክትፈትሖ ትኽእል ሃገር ተላ ቻይና እያ ምክንያቱ ምስ ኤርትራ ጥዕና ዘለዎ ዝምድና ኣለዋ ምስ ኢትዮጵያ ድማ ርክብ ኣለዋ ፅቡቅ ዝምድና ኣለዋ ስለዚ ኣብ ክልቲአን ረብሓ ዘለዋ ሃገር ስለ ዝኾነት ነቲ ጉዳይ እቲ ኣብ ልዕሊ ኢትዮጵያ ድማ ዓብ ለቨሬጅ ኣለዋ ኣገይን እዚኣ ንፅርቲ ክንሪኣ ቻይና ኣብ ልዕሊ ኤርትራ ፅልዋ ኣለዋ እዩ ምክንያቱ ነዳዲ እቲ ምሳና ፀጋታትና ምውፃእ ቀንዲ ትሰርሕ ዘላ ማዕድናት ናትና ቻይና እያ ስለዚ ፅልዋ ኣለዋ እዩ ልዕለና ካባና ንላዕሊ ግን ፅልዋ ኣብ ኢትዮጵያ ኣለዋ ስለምንታይ ሓደ ዓብ ክፋል ዕዳ ናይ ቻይና ናይ ኢትዮጵያ ቻይና እያ ትቋፀሮ ዕዳ እንተለካ ኮይኑ ምሳ ትቋፀሮ ኮይና ድማ ስኩዝ ክትገብረካ ትኽእል እያ ስለዚ ነዚ ጉዳይ እዚ ንምዕራይ ቻይና ቀኒዓን ተሰሪሓ ክትዕርዮ ትኽእል ነገር ዓብዩ ከምኡ ስለዚ ንዑ እውን ኣዘኻኺርዋ ከም ዘሎ ኢና ንርኢ ዘለና
كمان ما بعرفن نيوز أي حالات نأتوز قبروز لو سجماتون أبون قال نجار كجبر كم زلوا يزن جرزلوا. President Sias also affirmed Eritrea will strive to consolidate the 7-tier أو 7 عام زلوا تبغز هنا زمدنا كتعبيون عمقات كتوصل كم تدلن ني مرحنا نتيفلو لوق قاليش له بوجونو تناي تشاينا لوقدما ناي ملختي كاب بريزنت هاجر تشاينا كبريزنت شي ناب بريزنت سياس كم زبصحن كمان ما تشاينا readiness to enhance it is a strategic partnership with Eritrea مس إريتريا زلوا استراتيجيكاوي محزنة كتعبيون عمقات كتوصل كم تدلن ولا على قد فهم تدلن قاليش له. The special envoy further elucidated that China will strengthen its partnership with Africa, which is okay. Miss Africa زلوا زمدنا دما كتعبية أبت capacity building كمان ما من قدنا يرسم ركوساون كتحجز مخانا أسمير اللويز بهالزلوا كم نريد زلنا أمونغو إيرتران China زلوا زمدنا أقداسيو China دما أقداسي partner نا إيرتران نبلالنا سلزي we need to push نا China هذا كابتن مس China أنا كزرب كله نتي كوبانيا ناتنا عندنا ناي بشا أبون عبيا سوات أكيد قبر كم زلوا صيل قاعد راي حزاتو زلا هذا كابتن إيرتراك غير زغل نسيس لذي I hope أبزي زمدناون إيرترا دفئة هذا نجار نخد قبر كدفئة كم تخل كدفئة صغيرة خد كون تسفان قبر China دمانة تدفيتنا إيرترا تقبيلة سقوم تنموساد لو خلقن ولا مستيتو بياز قبر زلوا عندنا مقتاون China عبقدر كل واي خلي I hope قد ناتا نمفتسام ترى داري أخد كون قنون حدا مع التقدم عبيلو فلو يلوخ ناي فورين مينستر ناي هندي أبي إرترا متيو مس مينستر قدات وصاي ناي إرترا أتو عثمان صالح تراخي بو 5 نبرة كمون مس مينستر حبريتا ناي إرترا تراخي بو 5 نبرز قالت حبريتا وتشي نير سلازي تدبلوماسي الناقص عليه يخيد كم زلو ينان رزالنا أنا هوب أنا قال فري قصوك خيد كالي زينا أبتبوتا لنك أنا زرع أخواد مازيا باصع بمعبور تكنولوجين زتفرالي كيلاتاتن زتسني قبراو سرح زتسني عودو زتد حساسن سندان تنتاون صافات تخيلون وكليرينا دمسات سقاين زدالو زيناو صوصاب التهاتو مريم زتكورة بملوة تمكرون قبراو تمرتن ستسني عودة زته كابعيس حدار كساب سلسة حساس وديبو أم حداري زوا ويزور أسمرت أبرها تركبهم سمزي أبسساتفو عودة زته أب حفش عود حرابايتان آمرن طباب سنهن صدق سب محدرا بحلا وعشا كمون أب كونتات مكتكات مريت أب زوباتا سميناون دوام كيح بحرن تزاماد زعباتات زتكورة شعات مصنعتا وراقتي قريبهم كاب أمريكا زمزة أركتيك تسفاي برخي تحساساو مصنعتا مسرعك أمن كتوابات أمريكتوني إيرنا أبزها وحبرتا أتبو معمول تكنولوجي استفلاليك إلى تاتنس تسني قبراو السراح ما أتصلتنا يتعودو زتا كم زخونة بالنتكاس نتحن ساعتاتنا مسنادن بعمقاتنا مفلاتن حقاز منبارو أرديو أوكي نسمع هنا أزيو استحالة وي استحالة فلسة تاريخ ظلوا ختمها سلازي حلقات أتوقع زقدرنا له أزيو سفح زغنا مسمعتاوي سرح نهنجبر كيلاتات كاب كله مسافتات مجم كساتفو له نصنع سراحي سلس مأزنا وسئلتات كان بالسؤال بزعبها نساتات نفلتينا زي إيش بيمكن كاو كينيو قيدو نبتزد بقى زتقوملو كد السرارحة وي أمان وي أنشيتي وي تاريخه ودحر بايتا وي أمتاتا أنا إذا مسارحيتات حقيفو نت بالمقبر ناتو الحساس حبريت عم لكاب تغيروا مالتي غون زلماني ناي درون تكنولوجي متقام كا تي اوربان بلانينغ وي دماني كتماوي كرت نايتا ناي باصا كمي مسكا ازيو معول زغنا تكنولوجي دما كتما دان صراحه كايد مسنح بالمتكاس ازي حج بمعمل تكنولوجي تسنيز سلاسه زلو مصنعتات خطلو ابصنح اغبابا صراحه ابي استواصو مچم تسفا نقبر إذا كل سرح نزاكة تمابات أم غيار عبقدر كله مالت زي مصنعات زي نتي ندليو زلنا ناي داق مهنتت ناي إرترا أمنا مسرت كوينو بزقلت فمن قدي نزا كاب جزينا بجزي زخدنا زلو في لك تمابات تتعور سناتا انتهونت ناتو مستي برتعنا يصحين قلن حدا قالنا خونا دي زخيزلو أي هو باب زقل تفسكم تكوسلو تسفا نقبر سبق تبقسيو أملاخ تحوس بلو نايلو مارس تبزخنو دينا لايك قبرو شير قبرو ريتوغ من حسابكم عندما قدوفنا بلنا نايلو مارسي مزا أقداسي ديرفون قدفكم
نتم تسعتي تصرف السلام زحات مقيم ساعتين سلام حقيقة تقول جميع تغصب ربع عطين عقلي عطين سناين عقلي ولا سناين عقلي نعقلين جمر حطين عقلي عطين سناين عقلي ولا سناين عقلي نعقلين